ብቐዳምነት ኣብዚ መብፅዓ ፈንቅልን ሃለዋት ኤርትራን ዝብል መደብ ብምስታፍኩም ምስጋናና ነቕርብ። ስርሒት ፈንቅል መቐፀልታ እቲ ቅድሚኡን ድሕሪኡን ዝተኻየደ ቃልሲ ህዝቢ ኤርትራን ኣብዚ ወርሕን ዕለታትን ወርሒ ለካቲት እዩ ተኻይዱ። እቲ ዕለት እውን መዓልታት እውን ኣብዚ መዓልታት እዚ እዩ። ብዝከኣል መጠን ከዓ ዋላ እኳ ንሱ ጥራይ እንተዘይኮነ ሓደ ካብቶም ናፅነት ኤሪትራ ኣንፈት ዝኸፈቱ ፍጻሜታት ስለ ዝኾነ ምዝካሩ ናይ ግድን ኣገዳሲ ይኸውን። ንጅግንነት ስርሒት ፈንቅል ጥራይ ምትራኽ ዘይኮነ፣ ምስቲ ህልው ኩነታትና ብምትእስሳር ካብኡ ክንቀስሞን ክንመሃሮን እንኽእል ኣወንታውን ኣሉታውን ተመክሮ መገምገሚ እውን ክንጥቀመሉ ግባአና። እዚ ኣገዳሲ ኮይኑ ንረኽቦ። ካብዚ ኣተሓሳስባ እዚ ብምብጋስ ድማ እቶም ተዛተይቲ ብክልተ መልክዕ ርኢና ኢና ዓዲምናዮም ዘለና። በቲ ሓደ ወገን እቶም ምኩራት ተጋደልቲ ኣብ ቃልሲ ዝነበሩ ክኾኑ ከለዉ፣ ኣብቲ ብረታዊ ቃልሲ ተራ ዝነበሮ፣ እቶም ካልኦት ከዓ ኣብ እዋን ስርሒት ፈንቅል ምናልባት ገሊኦም ህፃናት፣ ገሊኦም ከዓ ቁሩብ ብቁልዕነት ደረጃ ዝነበሩ፣ ኣብዚ እዋን እዚ መንእሰያት እሞ ናይ ክልቲኡ ሸነኽ ብኸመይ ከም ዝረአ ንምግምጋም ዘኽእለና ሓሳባት ክንወስድ ኢና እንታይ ሽሙ ጌርና። ተዛተይትና ዓብደላ ኣደም ኣብ 1969 ኣብ ብረታዊ ቃልሲ ተሰሊፉ፣ ኣብቲ ቃልስን ኣብ ድሕሪ ናጽነትን ኣብ ዝተፈላለየ ወተሃደራውን ዲፕሎማስያውን ጽፍሕታት ሓላፍነታትን ሒዙ ዘገልገለ፣ ኣብዚ እዋን እዚ ድማ ነቲ ስርዓት ምስ ገደፎ ኣብ ደንበ ፍትሒ ዝዋሳእ ዘሎ ገዲም ምኩር ሓርበኛ ተቓላሳይ እዩ። ካልኣይ ኣብርሃም መሓረና ካብ 1976 ኣብ ሓፋሽ ውድባት ተሰሪዑ፣ ኣብ 1980 ናብ ሜዳ ተሰሊፉ፣ ብሕክምና ሰልጢኑ ኣብ ተዋጋኢ ክፍሊ መጥባሕቲ ድሕሪ ምግልጋል፣ ኣብ መወዳእታ ድማ ኣብ ከቢድ ብረት ተመዲቡ ምስቶም ኣብ ስርሒት ፈንቅል ናይ 1990 ተመሪጾም ናብ ወደብ ብፈጣናት ጀላቡ ዝኣተዉ፣ ኣሃዱኡ መሪሑ ዝኣተወ ኣባል እቶም ምዑታት ፈንቅል ኣባላት እዩ። ኢዮብ ጸጋይ ምናልባት ድሓር ሕወስ ዝኸውን፣ ኣብ እዋን ስርሒት ፈንቅል ትሕቲ ዕድመ ቆልዓ ዝነበረ፣ ኲናትን በሰላ ኲናትን እንታይ ከም ዝመስል በቲ ኣብ ባጽዕ ዝካየድ ዝነበረ ደብዳብ ናይ መዳፍዕን ብወገን ሓይልታትና ኹን ብደብዳብ ነፈርቲ ናይ ጸላኢ ዝተማህረ፣ ቅዝፈት ቅብጸት ብዓይኑ ዝረኣየ፣ ቅብጸት እቲ ዝወረደ ደብዳብን ዝወረደ ግፍዕን ብዓይኑ ዝረኣየ፣ ኣባል ስድርኡ ዝኸፈለን ኣብ ኤሪትራ ኮይኑ ኣብ ስደት ድማ ነብሱን ዓቕሙን ንትምህርቲ ዩኒቨርሲቲ ዘዕጠቐን ኣባል ሃገራዊ ኣገልግሎት ነበር ተኸታታሊ ጽሑፋት ዝፍለጥ ተቓላሳይ ፍትሒ መንእሰይ እዩ። ዘርኣስላሴ ሽከር ኣብ ስርሒት ፈንቅል ተምሃራይ ሻብዓይ ክፍሊ ነይሩ። ዳሕራይ ብተስፋ ናጽነት ትምህርቱ ቀጺሉ። ኣብ ዩኒቨርሲቲ ኣስመራ ተመሪቑ ኣብ ሚኒስትሪ ጉዳያት ወጻኢ ን2 ዓመት ስታፍ ዲፕሎማት ኮይኑ ድሕሪ ምግልጋል፣ ድሕሪኡ እውን ኣብ ኤምባሲ ተመዲቡ ን2 ዓመት ዝኣክል ሰሪሑ። ኣብዚ እዋን እዚ ኣብ ሓይሊ ዕማም ዲፕሎማሲ ናይ ይኣክል ተርኡ የበርክት ዘሎ መንእሰይ ማለት እዩ። ተስፋይ ኣለም ከም ሓምሻይ ተዋሳኢ ነይሩ። ብዝኾነ ግን ናይ ስድራ ድንገተ ስለ ዝተረድአ፣ መርዳእቲ ስለ ዝተረድአ ክካፈል ኣይከኣለን። ናይ ኣቦሓጎኡ ሞት ስለ ዘርድእዎ ክካፈል ኣይከኣለን ማለት እዩ። ስለዚ ተሳተፍትና እዚኦም ክኾኑ እዮም። ስለዚ ምናልባት ኣነ ቁሩብ መኽፈቲ ክስታይ ንኸውን ሓደ ብሕቶታት ክጅምር ኣገዳሲ ኮይኑ ረኪብናዮ። ስለዚ ብዓብደላ ኣደም ክጅምር እሞ፣ ዓብደላ ኣደም ኣባል መሪሕነት ምንባርካን ድሓር ድማ ኣብ ዲፕሎማስያዊ ዝምድና ንነዊሕ ዓመታት ከም ዝሰራሕካን ኣብ ግምት ብምእታው ብዛዕባ ፈንቅል ዘለካ ተዘክሮ፣ ኣብቲ ዲፕሎማስያዊ ዝምድና ድሕሪ ፈንቅል ከዓ ኣብቲ ዲፕሎማስያዊ ዝምድና ፈንቅል ዝፈጠሮ ጽልዋን ብኸመይ ክትገልጸልና ትኽእል? ምናልባት ብኡ እንተጀመርና ዝበለጸ ኮይኑ ይረኣየኒ። የቐንየለይ። ኦኬ፣ ትሰምዑኒ ዘለኹም? እዋ፣ ሰምዓካ ኣለና። ኦኬ፣ ብኣይ ትጅምሩ እኳ ኣይመሰለንን ነይሩ። ዝኾነ ግን ካብ ኮነ ክንጅምር። መጀመርያ ነዚ ከምዚ ዓይነት ዝርርብ ብዛዕባ እዚ ሓደ ኣገዳሲ ዝኾነ ምዕራፍ ኣብ ታሪኽ ናይ ቃልስና ብዛዕባኡ ክንዝቲ ብምባል ከምዚ ዓይነት ርክብ ምግባርኩም ብጣዕሚ የመስግን ደስ በለ። እዚ ኣጋጣሚ እውን ብዙሓት ዘይፈልጦም ዝነበርኩ ሰባት ናይ ምፍላጥ ዕድል እውን ረኺበ ኣለኹ ማለት እዩ። ካብዚ ቀፂለ ከምቲ ኣቐዲምካ እውን ዝጠቐስካዮ ደስ በለ፣ እዚ ዕለት እዚ ወይ እዚ ፍጻመ እዚ ሓድሽ ኣይኮነን። ዳርጋ ኣብ ዝሓለፈ 30 ዓመት ኣብ ዕድመ ናይዚ ቃልስና በብግዚኡ እናተጠቕሰ በብግዚኡ በዓል እናተገብረሉን ክመጽእ ዝጸንሐ ብምዃኑ እንታይ ማለት እዩ ስርሒት ፈንቅል ነዚ ኤርትራዊ ብሕልፊ ካብ መንእሰይ ጀሚርካ ክሳብ ላዕሊ ዘሎ መግለጺ ዘድሊ ኣይኮነን። ግን ሓደ ኣገዳሲ ምዕራፍ ኣብ ቃልስና ብምዃኑ ኣብቲ ሰዓቱ ምስ ኣኸለ ወይ እቲ መዓልቱ ምስ ኣኸለ ንምዝካሩ ከም ኣካል ናይቲ ታሪኽ ኣገዳሲ ታሪኽ ብምዃኑ ድማ ሕማቕ ኣይከውንን ማለት እዩ። ከምቲ ዝበልካዮ እውን ንዕኡ ንምግላጽ ከምዚ ነይሩ ፈንቅል፣ ከምዚ ነይሩ እቲ ጅግንነት ገለመለ ማንም ሰብ ዝፈልጦ እዩ። ደጊምካ እውን ሓድሽ ሓሳብ ኣብ ሰብ ተቕርቦ ነገር የለን። ክኸውን ዘለዎ እንታይ እዩ? እዚስ ነይሩ ግን ሕጂ ከ እንታይ ኣለና ናብ ዝብል ሰጊርና ክንዛረብ ከለና እዩ ዝያዳ ውፅኢት ዝህልዎ ማለት እዩ። ኣብ ከምኡ ክንሰግር ከዓ ተስፋ ገብር። ኩላህና ድማ ሓደ ናይ ሓባር ሓሳብ ንመጻኢ ኣዋህሊልና ወይ ሒዝና ንኽንከይድ ዘለና ተስፋ ገብር። ንምጅማሩ ግን ስርሒት ፈንቅል ኩላና ከም ንፈልጦ ማለት እዩ፣ ሓደ ዓቢ መቃይሮ እዩ ነይሩ ኣብ መስርሕ ናይቲ ቃልሲ ናትና ማለት እዩ። ዓቢ መቃይሮ ክንብል ከለና ብዝተፈላለዩ ምኽንያታት፣ ሓደ ኣብቲ ወተሃደራዊ መዳይ፣ ካልኣይ ኣብቲ ጂኦግራፊያዊ፣ ሳልሳይ ኣብቲ ፖለቲካውን ዲፕሎማስያውን፣ ራብዓይ ድማ እዚ ውፅኢት ናይዚ ስራሕ እዚ ዝሃቦ ስምዒትን ዝሃቦ ፍናንን ዝሃቦ ተስፋን ኣብ ህዝቢ ኤርትራ ማለት እዩ፣ ናብ ናይ መጨረሻ ታርጌቱስ ንክበፅሕ ከምዚ መረጋገፂ ስለዝኾነ። ወተሃደራዊ መዳይ ክንብል ከለና ነዊሕ ዓመታት ኢና ምስ ስርዓት ኢትዮጵያ ተረባሪብና ማለት እዩ። ሓንሳ ክንደፍእ፣ ሓንሳ ክንድፋእ፣ ክንደፍእ፣ ክንድፋእ ነዊሕ ዓመታት ኮይኑ፣ ዋላ ንበሎ ካብ 61 እንድሕር ጀሚርና እቲ ቃልሲ ክሳብ 90 ናይ ፈንቅል መስርሕ ዝነበረስ ዳርጋ 29 ዓመት እዩ ወይ 28 ዓመት እዩ። ስለዚ ድሕሪ ነዊሕ መስርሕ ናይ ቃልሲ ኣብ ጥቓ ከተማታት በፂሕና፣ እንደገና ፀላኢ በርቲዑና፣ ተመሊስና ኣብ ጎቦታት ናይ ሳሕል ክንዕቆብ፣ ኣብኡ ኮይና ከም ሓድሽ መከላኸሊ ጌርና ድማ ንፀላኢ ክንረባረብ ንዓመታት ዝኣክል ኣዳኺምና ድማ እንደገና ናብ መጥቃዕቲ ጌርና ንኽንከይድ፣ እዚ ናይ ብሓቂ ነዊሕ ዓመት እዩ። ስለዚ እቲ ሰብ ክሳብ ክንደይ ፅኑዕ ነይሩ እዩ ዘርእየና። እዚ ሰብ ክሳብ ክንደይ ፅኑዕ ነይሩ ኣብዚ እምነት እዚ፣ ኤርትራ ኤርትራ እያ፣ ሓራ ክትወፅእ ኣለዋ ካብዚ መግዛእቲ እዚ። ስለዚ ኣብዚ እምነት እዚ ክሳብ ክንደይ ፅኑዕ ነይሩ እቲ ሰብ ወይ እቲ ኤርትራዊ ዘርእየካ፣ ክሳብዚ ናይ ፈንቅል ክንዝክሮ ከለና 28፣ 29 ዓመት ማለት እዩ። ኣብ መበል 28 ወይ 29 ዓመት፣ ምናልባት ቅድሚኡ ብሓደ ዓመት ናይ ናደው ስርሒት ነይሩ። እሱ እውን ዓብዪ እዩ ብሚዛኑ። ከምቲ ሕጂ እዚ ናይ ፈንቅል ንዛረበሉ ግን ሚዛን ክሕዝ ኣይክእልን ማለት እዩ። ንምንታይ ኣብቲ ወተሃደራዊ ዓቢ መቃይሮ ክብል ከለኹ፣ ንመጀመርያ ግዜ እቲ ኲናት ናትና ኣብ ደንበኛ ዝኾነ ኲናት ኣብ መንጎ ክልተ ነብሰን ዝኸኣላ ሃገራት ወይ ሰራዊት ዝግበር ግጥምያ ኣብኡ ደረጃ ተሰጋጊርና ማለት እዩ። ማለት ኣብ ጎልጎል ወሪድካ፣ እዚ ቅድሚኡ ዝነበረ ኩሉ ጎቦታት እዩ ድፍዓትና ዝነበረ። ኣብ ጎቦ ኢኻ ትከላኸል፣ ነቲ ጎቦታት ከም መሳርያ ክንጥቀመሉ ነርና እዚ ኩሉ ዓመታት ማለት እዩ። ተመክሮና ድማ ኣብ ከምኡ እዩ ነይሩ። ንሕና ለውጢ ጌርናሉ ንብል፣ ኣብ ጎልጎል ወሪድና ማዕረ እቲ ጸላኢና ኩሉ ዓቕምታት ዘለዎ ሰራዊትን መድፍዕን ታንክን ነፈርትን ኣብ ጎልጎል ወሪድና ብዘይ ገለ ነገር ክንገጥሞን ክንስዕሮን ከለና፣ እዚ ኣብቲ ወታደራዊ መዳይ ዓቢ መቃይሮ እዩ፣ ዓቢ ለውጢ እዩ ማለት እዩ። ስለዚ ሓደ ካብቲ ውፅኢት ናይ ፈንቅል ኣብቲ ወታደራዊ መዳይ ማለት እዩ። ንእሽተይ ጸብለልትነት ናይ ጸላኢ ናይ ነፈርቲ እየን ነይረን። እሰን እውን ብ50 ካብ 100፣ ምክንያቱ ንዕኡ እውን ዝኸውን ናይ ምክልኻል ዓቕሚ ኣማዕቢልና ስለ ዝጸናሕና፣ እተን ነፈርቲ እውን ንኸድምዓ ወይ ነቲ ኲናት ክዓግትኦ ወይ ጠጠው ንኸብልኦ ወይ ንሰራዊት ንድሕሪት ንኽምለስ ወይ ጠጠው ንኽብል ካብ ግስጋሴ ኣይከኣላን ማለት እዩ። ስለዚ ኣብዚ እዚ ሓደ ካብቲ ዓቢ ውፅኢት ናይቲ ስራሕ ክበሃል ከኣል። ጂኦግራፊያዊ ክንብል ከለና፣ ጂኦግራፊያዊ ድሕሪ ናይ ባፅዕ ምሓዝ ኣገዳሲ There are other countries where the South Africa variant, the variant of concern. ኣብቲ ጂኦግራፊ መዳይ ዓብዪ ቦታ ዝሓዘ እዩ ነይሩ። ማለት ኤርትራ ሰለስተ ምስ ዓለም ዘራኽቡ ኣፍደገታት ኣለዋ። ሓደ ኤርፖርት ኣስመራ እዩ፣ ካልኣይ ወደብ ባፅዕ እዩ፣ ሳልሳይ ወደብ ዓሰብ እዩ። ስለዚ ወደብ ባፅዕ ሙሉእ ብምሉእ ኣብ ትሕቲ ቁፅፅር ናይ ሰውራ ክኣቱ እንከሎ፣ ምስ ናይ ዓለም ሕብረተሰብ ኣፍ ደገ ናይ ርክብ ክንፈጥር ክኢልና ማለት እዩ። እቲ ፀላኢና ዝውንኖ ነበረ ኣብ ኢድና ተመሊሱ። እዚ ከዓ ሓደ ካብቲ ኣብቲ ጂኦግራፊያዊ መዳይ ዓብዪ ብልጫ ክህበና ዝኸኣለ እዩ። ኣብቲ ቀይሕ ባሕሪ ፅልዋ ዘለና ኮይንና ማለት እዩ። ስለዚ እዚ በቲ ጂኦግራፊ መዳይ እውን ብሕፅር ዝበለ እዚ ውፅኢት ኣለዎ ክብል ይኽእል። ኣብቲ ፖለቲካውን ዲፕሎማስያውን መዳይ ድማ እንታይ እዩ? ድሕሪ እዚ ስርሒት እዚ በቲ ክገልፆ ዝፀናሕኩ መሰረት ብምግባር ኣብ ዓለም ዘለና ተቐባልነት ማለት ከም ሓደ ሓይሊ፣ ዘይነዓቕ ሓይሊ፣ ክትዘራረብ ምስኡ ከም ዘለካ፣ ዲል ክትገብር ከም ዘለካ ምስኡ፣ እቲ ጉዳይ እውን ንድሕሪት ዝምለስ ከም ዘይኮነ፣ እዚ ህዝቢ እዚ ናይ ብሓቂ እዩ እዚ ቃልሲ ዘካይዶ ዘሎ፣ ብሓያል እምነት ዘለዎ እዩ። ስለዚ በዚ መንፅር ክርአ እውን ስለ ዝጀመረ እቲ ርክብናን እቲ ዘተናን ምስ ማሕበረሰብ ዓለም ዓብዪ ድፍኢት ንቕድሚት ረኺቡ ማለት እዩ። እዚ ኩሉ ተደማሚሩ እዚ ኣብ ህዝብና ዝሃቦ ተስፋ ሞራልን እዚ ኢልካ ክግመት ኣይከኣልን። ኣብቲ እዋን እቲ ተመሊስና ክንዝክሮ እንከለና ኣብ ደገ ይኹን ኣብ ውሽጢ ይኹን ህዝቢ ኤርትራ ዳርጋ እቲ ናይ መወዳእታ ታርጌት እናተረኣዮ፣ ከምዚ ብኢዱ እቲ እዩ ንክብሎ ዝበቕዓሉ እዋን እዩ ነይሩ ማለት እዩ። ስለዚ ነዚ ንምግባር ኦፍኮርስ ቀሊል ስራሕ ኣይነበረን፣ ተሰሪሑሉ ብስርዓት፣ እቲ ዓቕምና ክሳብ ክንደይ ከም ዝማዕበለ፣ ማለት ኢትዮጵያ ኣብቲ እዋን እቲ ኣብ ኣፍሪቃስ ካብቶም ብቐዳማይ ደረጃ ዝስርዑ እዩ ከም ስርዓትን ብፍላይ ኣብ ሚሊታሪ እንድሕር መፂና፣ ኣብቲ ዲፕሎማስያዊ ኩላህና ከም ንፈልጦ ኣብ ኣፍሪቃ ደረጃ ዝዓበየ ተቐባልነት ዘለዎ ሃገር ምንባሩ ንፈልጥ ኢና። ኣብ ደገ እውን ብተመሳሳሊ፣ ኣብ ኣሜሪካ ዘለዎም ተቐባልነት ተመሳሳሊ። ኣብቲ ወተሃደራዊ ክንመፅእ እንከለና እቲ ዝለዓለ ፀብለልትነት ዘለዎ ሃገር ምዃኑ ንፈልጥ ኢና፣ ካብ ኩሉ፣ ካብ ጎረባብቱ ዋላ ብሓፈሻ ኣብ ኣፍሪቃ። ስለዚ ነዚ ከምዚ ዓይነት ስርዓት ንቕንቕ ከነብል ምኽኣልና ሲ፣ በዚ ኣጋጣሚ ክነግረኩም ሲ፣ ንሕና እዚ ኩሉ ኣብ ኤውሮጳ ክንንቀሳቐስ ብዛዕባ ጉዳይና፣ ኣብ ማእከላይ ምብራቕ፣ ኣብ ሚድል ኢስት ክንንቀሳቐስ ገለ፣ እቲ ዘይሰምዕ እዝኒ ዝነበረ ንዓና ኣፍሪቃ እዩ። ምክንያቱ በቲ ናይ ኢትዮጵያ ዓብዪ ፅልዋ ዝነበረ ኣብ ኣፍሪቃ፣ ኣፍሪቃውያን መንግስታት፣ ህዝቢ ኮንኩን ዝብል ዘለኹ፣ ኣፍሪቃውያን መንግስታት ብዛዕባ ሰውራ ኤርትራ ክሰምዑ ይደልዩ እዮም ነይሮም፣ ዋላ እውን ክሕግዙ ዋላ ድልየት ዝነበሮም ኣይኮኑን። ክሳብ ናፅነት ንበፅሕ ማለት እዩ። ምናልባት ቅድሚ ናፅነት ቁሩብ ይሓይሽ ክኸውን ይኽእል። ስለዚ እንታይ ማለት እዩ? ኢትዮጵያ ክበሃል ከሎስ ክሳብ ክንደይ ሓያል ዓዲ ከም ነበረ እሞ፣ እዚ 3 ሚልዮን ተባሂሉ ዝፅዋዕ ኣብቲ እዋን እቲ ህዝቢ ኤርትራ ምስ ንእሽተይ መሬቱ ንከምዚ ዝኣመሰለ ዓዲን ስርዓትን ብከምዚ ደረጃ ናይ ምስዓር ክእለት ክህልዎ ክሳብ ክንደይ ሓያል ህዝቢ ምንባሩ ኣብቲ እዋን እቲ እዚ መልእኽቲ እዚ ብዓቢኡ ናብ ኩሉ ማሕበረሰብ ዓለም ሓለፍ ኢሉ ማለት እዩ፣ እዚ መስርሕ ናይ ፈንቅል። ስለዚ እዚ ናይ ፈንቅል ሲ ከምዚ ዝበልና እዩ፣ እዚ እዩ እቲ ንኽእል ብሕፅር ዝበለ፣ ተዛሪብካ ዝውዳእ ኣይኮነን። ከመይ ተኻይዱ እቲ ስራሕ፣ እንታይ መፅናዕትታት ተኻይድዎ፣ ከመይ እቲ መፅናዕትታት ተኻይዱ፣ ሰፊሕ እዩ። እሱ ሕጂ ብዙሕ ኣድላይ ኣይከውንን። መፅናዕቲ ተዘይነብር እቲ ስርሒት ውፅኢት ክህልዎ ኣይምኸኣለን፣ ዕዉት እውን ኣይምኾነን። ስለዚ ብሓፈሻ ግን እቶም ዓበይቲ ነጥብታት ወይ ናይ መቓይሮ ነጥብታት ንብሎም ፈንቅል እዚ ይመስል ነይሩ። ኦኬ፣ የቐንየልና ዓብደላ። ግርም። እሞ ናብ ኣብርሃም መሓረና ክሓልፍ እሞ፣ እዋ፣ እቲ ኣብርሃም መሓረና ከዓ ነቲ ናይ ፈንቅል ስርሒት ምርኩስ ጌርካሲ በዘም መንእሰያትና ክውረስ ዘለዎ ኣብ ስርሒት ፈንቅል ዝተረኣየ ባህርያት ናይቲ ቃልሲ፣ ባህርያት ናይቶም ተጋደልቲ በዚ መንእሰይ ኣሕፅር ኣቢልካ እቲ ፈንቅል ከመይ ከም ዝነበረ ብሕፅር በቲ ኣተኣታትዋ ብሓፂር ገሊፅካስ ካብኡ ኣብ መንእሰያትና ክወርስዎ ዝግብኦም ኣብዚ ሎሚ እዋን እንታይ ዓይነት ባህርያት ኣሎ ኢልካ ትገልፅ? ስማዕ ዘለኹ? እዋ፣ ትስማዕ ኣለኻ። ፅቡቕ። መጀመርታ ኩልኹም ዓበይቲ ኣያታተይ ኣለኹም፣ ካልእ ግን ኩልኹም መዛንየይ ደቀኹም ማለት እዩ። ኣቐዲመ ሰላምታ ከብፅሓልኩም ደሊ። ብዝኾነ ግን ቁሩብ ኣቐዲመ ወስ ዘብሎ ናይ ኣብ ላይቭ ወፂኻ ከምዚ ኢልካ ምእኩብ ሰብ ምዝራብ ብዙሕ ተለምዶ ስለ ዘየለ ኣቐድም ኣቢለ ከዓ እንተ ኣሽሙ ላቦ ማለት እዩ። ብዝኾነ ግን ኣነ ኩሉ ተባሂሉ እንድዩ ነቲ ዝተባህለ ጉስይ ጉስይ ኣቢለ ኣብቲ መወዳእታ እንተ ኣሽሙ ከብል ሕቶን ርእይቶን ዘብል ተኮይኑ ከዓ ድሕርና ንርእዮ። ስርሒት ፈንቅል ከምቱ ክደጋገም ፀንሐ ድምር ናይ ዝሓለፉ ዓወታት እዮም። ፈንቅል ልዑል ተወፋይነትን ሞራልን ሃንደበታውን ናይ ዝተወሃሃደ ቅልጣፈን ዝነበሮ ናይ ርእሰ ተኣማንነትን መስዋእትን ዝሓለፎ እዩ። ስለዚ ካብቶም ንስርሒት ፈንቅል ኣፍ ደገ ዝኸፈቱ ናብ ፈንቅል ዝቐረቡ ከዓ ክልተ ከም ኣብነት ክጠቅስ ትኽእል። ንኣብነት ናይ 384 ምድምሳስ ውቃው እዩ። ናይ ብሓቂ እዚ እቲ ቅድሚ ናደው ዝነበረ ነዚ ዝኸፈተ እዩ። ካልኣይ ከዓ ምድምሳስ ናደው እዩ። ከምኡ እውን እቲ ናይ ኮማንዶ ናይ 84 እዚ እውን ሓደ ሳልሳይ ናቱ እዩ። ምክንያቱ እዚኣቶም ብዙሕ ነቲ ኣፍ ደገ ንባፅዕ ንክንበፅሕ ሓደ ዓቢ ድርኺት ዝፈጠሩልና ስለ ዝኾኑ ከምዚ ገይረ ሕልፍ ክብሎም ይደሊ። ከምዚ መፅሓፍ ቅዱስ እንዳተደጋገመ ደኣ ናይ ዝሓለፈ ዓመት፣ ናይ ዝሓለፈ ዓመት እንዳበልና ስለ እንደግሞ እንተ ኣሽሙ የብለካ፣ ግን እዋኑ ስለ ዝኾነ ግድነት እዩ ክንደጋግሞ። ፈንቅል ንሕና እቲ ካብ ድሕሪ ናደው ኣብ ናይ ጎላጉል ክንከይድ ከለና ንፈንቅል፣ እቲ ናይ ፈንቅል እንታይ እዩ ሲ ሓደ ዘይተፀበኻዮን ሃንደበታውን ብምዃኑ ተወፋይነት ናይ ተጋዳላይ ጥራይ እዩ ናይ ብሓቂ ዘብለካ ዝረኣየካ። እቲ ካብ ላባ ኣትሒዙ ካብ ዕለት 8 ምስ ጀመረ እቲ ሰለስተ እንተ ኣሽሙ እዩ። ካብ መዓሊ ላባ ኪዲ ትኺልካኒ ጋሕተላይን ንየማን ዝኸይድ ናይ ጊንዳዕ ከባቢ ዝከላኸልን እተን ገሊአን ክፍለ ሰራዊታት ከዓ ንባፅዕ ድግድግታ ኪድ ማይ ዋልድ እዚ ናይ እንተ ኣሽሙ ንባፅዕ ትወርደሉ እዩ። ሕጂ እቲ ግዜ ንምቁጣብ ስለ ዝኾነ ስግር ስግር ዝብሎ፣ እቲ ሓደ ዘድንቆ ኣብ ናይ ፈንቅል ልዑል ምውህሃድ፣ ቅልጣፈ፣ ርእሰ ተኣማንነት እዚኦም እዮም ነይሮም። ካብቲ ዝለዓለ ፅፍሒ ናይቲ ውድብ ኣትሒዝካ ቁመንኡ እዚ እዩ። እዚ ክብል ከለኹ ግን እቶም ዝሓለፉ ተደጋገምቲ ወራራትን እቲ ዝሓለፈ ድምር ቃልሲ ናይ ህዝቢ ኤርትራን ናቱ መሰረት እዩ ማለት እዩ። ስለዚ ንፈንቅል ናይ ብሓቂ ሓደ መርሖ ናይ ናጽነትና ከም ዝነበረን፣ ወላ ኣብቲ ክግለጸልና ከሎ ልክዕ ከምኡ እዩ። ሎሚ ንባጽዕ እንተዘይሒዝና ጽባሕ ንግሆ ኣኺሉና እዩ ዝበሃል ዝነበረ ኣብቲ መግለጺ ዝተዋሃበና። ስለዚ ፈንቅል እዚ እዩ ዝመስል። ምኽንያቱ ናይ ታንክታቱ፣ ናይ መዳፍዑ፣ ናይ ሃንደሳ፣ ናይ ስለያ፣ ናይ ኣጋር ሰራዊት እዚኦም ተወሃሂዶም ዝሰርሕዎ ከምዚ ክጠቕሶ ዝጸናሕኩ እዩ ማለት እዩ። ስለዚ እቲ መብፅዓ ፈንቅልን ህልው ኩነታት ኤርትራን ዝብል ዘሎ ዋ ተጋዳላይ ወይ እቲ ቁመና ኣብቲ ወተሃደራዊ መዳዩ ናይ ብሓቂ ፅቡቅ ዝኾነ ተኣሽሙ እዩ ነይርዎ። ፅቡቅ ስራሕ እዩ ሰሪሑ። እቲ ተጋዳላይ ክበፅሖ ክገብሮ ዝግብኦ ተወፋይነትን ቃልስን ከዓ ፈፂሙ እዩ። እቲ ቀዳማይ ገፅ ተፈፂሙ እዩ። እቲ ናፅነትን ሓርነትን ዝበሃል ዝነበረ፣ እቲ ናፅነት ዝበሃል መፂኡ ምስ ኩሉ ሓርጎፅጎፁ ምስ ኩሉ ፀገማቱ እቲ ውድብ ኣብቲ ወተሃደራዊ መዳዩ ግን ናይ ብሓቂ ዘሐብን ስራሕ ነይሩ። ውርሻ ክኸውን ኣለዎ እዚ ናይ ወተሃደራዊ መዳዩ ንመንእሰያት ኢለ ይኣምን። እቲ ኩርሻ ክበሃል ከሎ ግን ክንደይ መስዋእቲ ዝኸፈልናሉን ነቲ ፅቡቅ ነገር ኢሉ ዝተበገሰ ሰራዊት ከዓ ክነኽብሮን ጀጋንና ክነኽብር ዝግብኣና፣ ልክዕ ከዓ እቲ ጅግንነት ተፈፂሙ እዩ። እቲ ሸትኡ ወይ ከዓኒ እዚ ህልው ኩነታት ዘሎ መብፅዕኡ ሲ ተመሓላሊፉ ዶ? ኣብቲ ወተሃደራዊ መዳይ እኳ ተመሓላሊፉ እየ ዝብል። ኣነ ክርእዮ ከለኹ ካብ 93 ነጀው ኣይነበርኩን ኣብቲ ሃገር፣ ግን ምስ ዝተፈላለዩ መራሕቲ ወጠለኒ ወይ ገለ ክራኸብ ከለኹ እቲ ዝነበርናዮ ቅድም መምዘኒ ነይርዎ እዩ። እቲ መምዘኒኡ እንታይ እዩ? ምስ ምዕቡል ሰራዊት፣ ምስ ኣባጦር፣ ምስ ኮማንዲስ ወፃኢ ሃገር መፂኦም ዝዓለምዎን ምዕቡል ሰራዊት ስለ ዝነበረ፣ እቶም ቀዳሞት ኣያታትና ልክዕ ከምዚ ፀባ ሓንቲ ግዜ ላህመቱ ካልኣይ ላህመት ሳልሳይ ላህመት እንዳበለ ዝደክም ከምኡታት ኣሎ እዩ። ብመንፅር ናይ ተጋደልቲ ከዓ ከምኡ ናይ ፀላኢ እውን ከምኡ እዩ። ሕጂ እውን እዞም መንእሰያት ክንሪኦም ከለና ካብቲ ናህና ዝኸፍእ እውን ናይ ተሓዋወስቲ ሕማቕ ኩነታት ይኸይድ ኣሎ። ተወሪሱ በሃሊ እየ ኣነ ብወገነይ። እቲ ክውረስ ዘይብሉ ግን እቲ ብድሕሪኡ ዝመፀ ጥልመትን እቲ ብድሕሪኡ ዝመፀ ዘይተፀበናዮ፣ ንሕና ተጠሊምና ህዝብናን ደቅናን ከዓ ተጠሊሞም እዮም። ስለዚ እዚ ክብል ይደሊ። ካልእ ኣብቲ ሕቶን መልስን እንተበለ፣ ምክንያቱ እዛ ግዜና እውን ቁጥብ ዝበለት እንድያ፣ ብከምዚ ሕልፍ ሕልፍ ክብላ ይደሊ። ገረም፣ የቐንየልና ኣብርሃም። ሕጂ እምበኣር ናብ ዘርኣስላሴ ክሓልፍ እየ። ዘርኣስላሴ ከምቲ ኣቐዲምና ዝገለፅናዮ ተምሃራይ ሻውዓይ ክፍሊ ዝነበረ እዩ እቲ እዋን እቲ። ስለዚ ንኡ ዘቕርባ ሕቶ፣ መንእሰያት ኤርትራ ከም በዓል ፈንቅል ንዝኣመሰሉ ስርሒታት ብሓፈሽኡ፣ ብፍላይ ድማ ብስርሒት ፈንቅል ብሓፈሽኡ ድማ ካብ ቃልሲ ኤርትራ እዚ መንእሰይ ብኸመይ ይርድኦን ኣብዚ እዋን እዚ ዝካየድ ዘሎ ቃልሲ ኸ ከም መወከሲ ይጥቀመሉ ኣሎ ኢልካ ዶ ትሓስብ? የቐንየለይ ደስ በለ። ስማዕ ዘለኹ? ስማዕ ኣለኻ። ኦኬ። ብመጀመርታ ሰላም ነናብ ዘለናዮ ከመይ ኣለና? ቴንክ ዩ ነዚ ኣጋጣሚ ብምፍጣርኩም ይብል ደስ በለ። ቀፂለ ድማ ከምዚ ክትብሎ ፀናሕካ ምስዞም ኣያታተይ ማለት እዩ፣ ከምቲ ክበሃል ዝፀንሐ፣ ምስኦም ኮፍ ኢለ ንክዕልል እዚ ዕድል እዚ ምርካቡ ዓቢ ስታይ እዩ። እቲ ውርሻ ንሱ እዩ፣ እቲ ውርሻ ንዓይ ንሱ እዩ። ሕጂ ከምዚ ኣምባሳደር ዓብደላ ክብሎ ዝፀንሐ፣ ከምኡውን ኣብርሃም ክጠቕሶ ዝፀንሐ፣ እዚ መንእሰይሲ ገድልስ፣ ገድሊ እንታይ ኣምፅኡ? እቲ ዓቢ፣ ሕጂ ንኣብነት ከምዚ ትበሃል ፀንሐ ገድሊ ሓያል ነይሩ። ገድሊ ብዙሕ ብድሆታት ሓሊፉ፣ ነታ ኩልና ንፈትዋ ነኽብራ ሃገር ድማ ሂብና ማለት እዩ። መንእሰይ ኤርትራ ድማ ነዚ የኽብሮ እዩ፣ ይሕልዎ እዩ። ንሱ እዩ ድማ እቲ ሰረት ናቱ ማለት እዩ። ታሪኽ ናቱ ዘየኽብር፣ ታሪኽ ናቱ ዘይፈልጥ፣ ታሪኽ ናቱ ዘይዕቅብ ሕብረተሰብ ወይ ድማ ኣካል ናይ ሕብረተሰብ ብዙሕ ግዜ ናብ ስታይ ዝነብር፣ ናብ ኮለል እዩ ዝነብር ማለት እዩ። ሃገራት ድማ ናተን ታሪኽ ምስ ዘይፈልጣ፣ ናተን ዕዉት ጎንታት ምስ ዘይርእያ፣ ብዙሕ ግዜ ናብ እቲ ናይ ቁጠባ፣ ናይ ፖለቲካ ዓዘቕቲ እየን ዝነብራ። ሕጂ ከምቲ ክበሃል ዝጸንሐ፣ ኣምባሳደር ዓብደላ እውን ኣቐዲሙ ዝጠቐሳ፣ ከመይ ንስርሒት ፈንቅልን ቅድሚኡን ድሕሪኡን ዝነበረ እቲ ዕዉት ጎንታት ናይ ገድሊ ኤርትራ ብኸመይ ንጥቀመሉ፣ ብኸመይ ነተሓሕዞ ምስዚ ዘለናዮ እዋን፣ ንኡ ከመይ ጌርና ተጠቒምናሲ ነቲ ዝድለ ለውጢ ክነምጽእ ንኽእል እዩ እቲ ዓቢ ሕቶ ኮይኑ ስምዓኒ ንዓይ። ካብኡ እንታይ ተማሂሩ መንእሰይ ዝበሃል ከኣ ካልእ እዩ። እንታይ ከ ዝያዳ ከ ክመሃር ኣለዎ ዝበሃል ከኣ ክንዛረበሉ ዘለና ኮይኑ ስምዓኒ። ከምቲ መሓረና ዝበሎ፣ እቲ ናይ ሰራዊ ናይ ውትድርና እኮ ተመሓላሊፉ ተወሪሱ መስለኒ ኢሉ። ሕጂ ናብቲ ናይ ፖለቲካል ኢንጌጅመንት ኢና ክመጽእ ማለት እዩ። ተወሪሱ ዶ ንሱ ዝበሃል? ካልእ ከኒ ኣነ ሕጂ ክሪኦ ከለኹ እንታይ ምበልኩ? ኣነስ ናይ ሻብዓይ ክፍሊ፣ ናይ ሻምናይ ክፍሊ ተምሃራይ ነይረ፣ 90 ማለት እዩ። ኣብ ገለ ኣጋጣሚ እውን ምስ ኣምባሳደር ዓብደላ ገለ ንዕልል ነርና፣ ኣብ እዋን ናጽነት ንእሽተይ ነይረ ይብሎ ነይረ ማለት እዩ፣ ብገለ እንዳዓለልና ከለና። ሕጂ እንታይ እየ ክብል ደልየ? ኣነስ ኣብ ጽላል ናጽነት፣ ካብቶም ኣብ ጽላል ናጽነት ዝዓበዩ ሰባት እየ። እቲ ጸጋታት ናይ ናጽነት ተጠቒመ ከኣኒ ሃይ ስኩል ወዲኤ፣ ካብቶም ዕድል ዝረኸቡ ኣስመራ ዩኒቨርሲቲ ንክመሃሩ ዕድል ዝረኸብኩ እየ። ከምዚ ደስበለ ጠቕሶ ጸንሐ እውን፣ እቲ ናተይ ተስፋ እንታይ ነይሩ? እቲ ሃገር እቲ ናጽነት መጽዩ፣ ግን እቲ ኣብቲ ስቴት ቢልዲንግ፣ ኣብቲ መስርሕ ሃገራዊ ህንጸት፣ ዲሞክራሲያዊ ሃገር ንምህናጽ ናብኡ እዩ እቲ ናትና ሳይ ነይሩ። ካብቶም ናይ ፖለቲካል ሳይንስ ግራጁዌት እየ፣ ካብ 96 ኣትየ 2000 ወዲኤ። ከምዚ ደስበለ ክጠቕሶ ጸንሐ እውን ናይ 8 ዓመት ኣብ ሚኒስትሪ ጉዳያት እየ ሰሪሐ። ካብኡ ካብቲ 8 ዓመት እቲ 2 ዓመት ኣብቲ ሚኒስትሪ ጉዳያት ወጻኢ፣ ኣብቲ ኤምባሲታት ሰራሕኩሉ። ሕጂ ኣብዚ ነዊሕ ዕድመ ናይ ተምሃራይ ናይ ታሪኽን ናይ ፖለቲካን፣ ሕጂ እዚ ኩሉ እንታይ ኣርእየኒ? ክብሪ ኣብ ልዕሊ ሃገር፣ ክብሪ ኣብ ልዕሊ ታሪኽ፣ እንታይ ከኣ ካል ማዕረ ማዕሪኡ ከኣኒ እንታይ ይርኢ ነይረ? እቲ መንእሰይ ናጽነት ምስ መጸ ኣብ ናይ ትምህርቲ ዕድላት ዝረክብ ዝነበረ፣ ከመይ ይዓቢ ከም ዝነበረ ናብቲ ሚኒስትሪታት ክኣቱ ክርእዮ ከለኹ፣ ተስፋ ዝነበረ ማለት እዩ። ምስ ኩሉ ሕጽረታቱ ግን ተስፋ ነይሩ። ክንስደድ ኢና፣ ከምዚ ክንጠፍእ ኢና ዝብል ሳይ ኣይነበረን። ግን ሕማቕ ኣጋጣሚ ኮይኑ፣ ከምቲ ክትጠቕስዎ ጸናሕኩም፣ እዚ ኩሉ ዓወታት፣ እቲ ዓበይቲ ብድሆታት ተሓሊፉ፣ ሃገር ናጽነታ ረኺባ፣ ኣብ ክንዲ ስሙዝ ዝኾነ መስርሕ ናይ ሃገር ናይ ምህናጽ፣ ዲሞክራሲያዊት ሃገር ናይ ምህናጽ፣ እቲ ኢንስቲቱሽንስ ዘለዎ ሃገር ኣብ ክንዲ ንሃነጽ፣ ሕማቕ ኣጋጣሚ ኣጋጢሙ እታ ሃገር ኣብዚ ዘለናዮ ኩነታት ኣለና ማለት እዩ። ሕጂ እንታይ እዩ? ገድሊ እቲ ዝግብኦ ገይሩ ኣምፂልና፣ እዞም መንእሰያት ከኒ ንምንታይ ኢና ናብዚ ወዲቕና ዘለና ኢልና ንሓትት ዲና? ካብቲ ናይ ገድሊ ዕዉት ጎንታት ተማሂርና ከኒ ወይ ድማ ንመሃሮ ነገራት እንታይ ኣሎ፣ ነዚ ዝዓኑ ዘሎ ነገራት ንኽንዕሪ ዝበሃል ማለት እዩ። ሕጂ ኣነ እቲ ሓደ ከምዚ ኣብታ ናይ መሓረና ክውስኸላ ማለት እዩ፣ ሶሪ፣ ኣብዛ ናይ ኣብርሃም ክውስኸላ፣ ብጌጋታት ናይ ሕጂ ንኣብነት ኣብዚ ወይ ኣብ ቲቪ ረንተ ክንርኢ ከለና ወይ ድማ ናብዚ ኤምባሲ ሜድያ ክንርኢ ከለና፣ ኣብዚ ዳያስፖራ ዘሎ ብመንግስቲ ዝምወል ናይ ስታያት ክንርኢ ከለና፣ እቲ ዕዉት ጎንታት ናይቲ ገድሊ ጥራሕ እዩ ዘርእየና። ኣብ ዝሓለፈ 30 ዓመት ግን እንታይ ገበናት ተገይሩ፣ እንታይ ጌጋታት ተገይሩ፣ ንምንታይ ከብዚ ኣለና? ኤርትራሲ ኣብዚ እዋን እዚ ኣብ ቁጠባዊ ቅልውላው ኣላ፣ ኣብ ማሕበራዊ ቅልውላው ኣላ፣ ኣብቲ ጸጥታውን ፖለቲካውን ቅልውላው እውን ኣላ። እዚ ኩሉ ጽቡቕ ነገር ዘምጸስ ገድልስ እንታይ ስለ ዝኾነ እዩ ወዲቑ ዘሎ ንዝበሃል ሕቶ ኣነ ክርእዮ ከለኹ ንኡ ክንፍትሽ ክንክእል ኣለና መንእሰያት በሃላይ እየ። እዚ ከዓ እንታይ እዩ? እቲ ዝወሃበና ብውሽጢ ዓዲ ዝወሃብ ሓበሬታ ዘይኮነ፣ እቲ ዕዉት ጎንታት ጥራሕ ዘይኮነ፣ ግጉይ ፖሊሲታት፣ ብስርዓት ኢሳያስ ዝተኣሳሶ ግጉይ ፖሊሲታት ኢና ኣብዚ ደረጃታት ብፅሕና ዝብል ሳይዝ ዘለኒ። ንኡ ክንሪኦ ክንክእል ኣለና፣ ንኡ ክንርድኦ ክንክእል ኣለና። ንኡ ክሳብ ዘይተረዳእና እቲ ዝወሃበና ጥራሕ ኢና፣ ንታሪክ ብደረቁ ጥራሕ ኢና ንሪኦ ዘለና ማለት እዩ። እቶም ዝኩሉ ፅቡቅ ገይሮም እሳይ ዘምፅኡ ዳ ኣበይ ኣለዉ እሞ ዝበሃል ከዓኒ፣ ኣነ ከም ናተይ መረዳእታ እቶም ኖ ጌጋ ፖሊሲታት እዩ፣ ኖ እዚ ካይዳታት እዚ፣ እዚ ባህርያት እዚ ኣያስርሓን እዩ ነታ ሃገር ነታ ዓዲ ዝበለ እቲ ተጋደላይ ድዩ? እቲ ኣብ ናጽነት ተወሊዱ ወይ ድማ ኣብ ግዜ ናጽነት ንእሽተይ ነይሩ ሳይ ዝኾነ ወይ ተቆንጺሉ ጠፊኡ ወይ ተኣሲሩ ኣሎ ወይ ድማ ተሰዲዱ ኣሎ ወይ ድማ ኣብ ውሽጢ ዓዲ ኮይኑ ከዓ ዝቃለስ ዘሎ ብታሕቲ ሳይ ኮይኑ ስምዓኒ። ሕጂ መንእሰይ ናይ ኤርትራ ሲ የስ ይርድኦ እዩ፣ የኽብሮ እዩ፣ ግን ዝያዳ ክንፈልጦ ክንክእል ኣለና። ከም ናትና መቃለሲ ጌርና ክንጥቀመሉ ክንክእል ኣለና። ሳክሪፋይስ ከይገበርካ ዝመፅእ ሳይ የለን። ገድሊ፣ እቲ ዕዉት ጎንታት ናይ ገድሊ ናጽነት ኣምፂልና፣ ግን ካብቲ ዕዉት ገድሊ፣ ታሪክ ናይ ገድሊ ከዓ ንክንመሃሮ ዘለና እቲ ተፀማምነት፣ እቲ ፖለቲካል ኢንጌጅመንት፣ እቲ ኮሚትመንት፣ እቲ ከይተሓለልካ ተስፋ ከይቆረፅካ ምቅላስ፣ ሓርጎፅጎፅ ድማ ሕማቅ ኣጋጣሚ ኮይኑ እቲ መስርሕ ናይ ዲሞክራሲያዊት ሃገር ናይ ምህናፅ መስርሕ ድማ ብሓርጎፅጎፅ ጀሚርና ኣለና። ነቲ ሓርጎፅጎፅ እዚ ድማ ምሻለልካ ንሕፅረሉ ግዜ ክንፈጥር ክንክእል ኣለና ዝብል መረዳእታ እዩ ዘለኒ። Thank you. ኦኬ፣ ይቐኒልና ዘርኣስላሴ። ከምቲ ዓንተወይ ዝገለፅክዎ፣ እቶ እዮብ እውን ኣይኣተወን ኣሎ። ስለዚ ክስዕበና ተስፋ ንገብር። ብዝኾነ ሕጂ ኣብ ሕቶታት ናይ ተሳተፍቲ ክንኣቱ ኢና። ቅድሚኡ ግን ምናልባት እዞም ኣቕረብቲ መደብ ሓደ ሓደ ተወሳኺ ወይ ከዓ ብዝያዳ ኣብኡ ኣብቲ ዝተዋህበ ክሳብ ሕጂ ዝተባህለ ዝውስኽ ኣለና ትብሉ ተኾንኩም ዕድል ክበኩም እየ፣ እንተዘይኮነ ናብ ሕቶታት ክንኣቱ ማለት እዩ። ደስ በለ፣ ክትዛረቡ ከለኹም ባታ ቪድዮ ወልዕዋ እንተኻኢሉ ማለት እየ። ኣራይ፣ ሶሪ፣ ናተይ ምርኣይ ክጅምር እሞ። ሕራይ እሞ ገለ ተወሳኺ ኣለኩም ዋላ ናብ ሕቶታት ክንኣቱ? ግሩም እሞ ሕቶ። ደስ በለ። ኣነ ንእሽተይ ዶ ተወሳኺት ኣላት፣ ንእሽተይ ምስ ዝበልዎ። ሕራይ ዳዊት። እታ ናተይ ተወሳኺት ልክዕ ከምቲ ክብልዎ ዝጸንሑ፣ ብቐንዱ እቲ ዝተፈጸመ ጅግንነት ውፅኢት ናይቲ ካብ ዕለት 1 መስከረም ጀሚሩ ክካየድ ዝጸንሐ ብረታዊ ቃልሲ ኣብኡ ክውህለል ዝጸንሐ ተመክሮ እዩ። ኣብዚ እቲ ኣስተብህሎ ክግበረሉ ዝግብኦ ወይ ኣተኩሮ ክግበረሉ ዝግብኦ ነዚ ጅግንነት እዚ ዝፈጸመ ኣነ ብግቡእ ማለት ካልኩሌት ክገብር ጸኒሐ ብኣቨረጅ ወዲ 26 ዓመት እዩ ነይሩ። እዚ መንእሰይ እዚ እቲ ዝለዓለ 50 እንድሕር ጌርናዮ፣ እቲ ዝተሓተ 18 እንድሕር ጌርናዮ፣ እሞ መብዛሕትኡ ብጀካ እቲ ብሓላፍነት ዝነበረ ከዓኒ ካብ 30 ንላዕሊ ዝነበረ ተደይ ኮይኑ፣ እቲ ዝበዝሐ እቲ ቀንዲ ነዚ ስራሓት ዝፈጸመ ጅግንነት ናይ ፈንቅል ይኹን ናይ ናደው ይኹን ምስኡ ደኸዱ ኩሎም ስጋዕ ምሕራር ናይ ሙሉእ ኤርትራ ኣቨረጅ ወዲ 26 ዓመት ነይሩ። ኣብዚ ሕጂ ብኸምኡ ደምፅኦ ዘለኹ ምኽንያት እንታይ ማለት እየ? መንእሰይ ናይ ሓደ ለውጢ መሰረታዊ ባእታ እዩ። እዚ መንእሰይ እዚ ብኩሉ እንትንኡ ካብዚ ሕጂ ዘሎ መንእሰይ ፈጺሙ ዝፈልዮ ነገር ኣይነበረን። ፊዚካሊ፣ ባዮሎጂካል ማለት እዩ። ብስነ ህይወታዊ ምኽንያት፣ ብኣካላዊ ምኽንያት ዝበሃል ነገር ፈጺሙ ዝፍለ ኣይኮነን። ተፈልየ መዓንጣ የብሉን፣ ተፈልየ ሓንጎል የብሉን፣ ተፈልየ ልቢ የብሉን። ኩሉ ዓይነት ሓደ እዩ። ሓንቲ ትፈልዮ ነገር ዕላማ እዩ። ንሓደ ክትበፅሖ ትደሊ ዕላማ ክሳብ ክንደይ ውፉይ ኢኻ እዩ። እዚ ምስ ሓፂን ዝራፀም ዝነበረ ሰብ፣ ብታንክታት እናተረገፀ ዝቕፅል ሰብ፣ ሰብ እዩ ከም ኩሉ ሰብ ዝሓስብ ዘብል። ናበይ ንምኻድ እየ ሕጂ? እዚ ወለዶ እዚ ስለምንታይ እዩ ከምኡ ዓይነት ዕጥቂ ክህልዎ ዘይከኣለ? ኣብ ዝሓለፈ ወለዶ ናይ ብረታዊ ቃልሲ መፂና ምክሳስ፣ ነቲ ዝሓለፈ ጀነሬሽን ክንከስስ ጥራይ ክንነብር፣ ምስኡ ክንቁዝም ጥራይ ክንነብር ዘይኮነ፣ ፍታሕ ከነምፅእ ኣብኡ ከተኩር ይግብኦ እዚ ሕጂ ዘሎ ወለዶ። እዚ ከዓ እዩ እዚ ሕጂ ትፅቢት ዝግበረሉ ማለት እዩ። ስለዚ ዝሓለፈ ተመክሮ ሓሊፉ እዩ። እቲ ናቱ ክበፅሖ ዝድለ ነበረ ሽቶ ብምሉኡ ኣይብፅሓዮ እምበር ኣብቲ ድሓለኖ በፂሑ ክንብል ንኽእል። ብድሕሪ እዚ ዝነበረ ተመክሮታት እውን እንተዳምፂና ሓቂ ንምዝራብ እቲ ኣብ ብረታዊ ቃልሲ ዝተሳተፈ ኣብቲ ፖለቲካዊ ህይወት ናይዚ ሕጂ ዘሎ ስርዓት ንምልዋጥ ዝተኻየደ ምንቅስቃሳት እውን መብዛሕትኡ ኩሉ፣ መብዛሕትኡ እቲ ብኸምኡ ቪክቲም ኮይኑ ዘሎ እቲ ተጋዳላይ ዝነበረ እዩ። ኣብ ኩለን እተን ዝተኻየዳ ካብ ቢተወደድ ጀሚርካ በብእዋኑ ካልኦት እውን ኣብ ተጋድሎ ሓርነት ዝነበሩ ጀሚርካ ኩሎም እቶም በብእዋኑ ዝእሰሩን ነቲ ስርዓት እዚ ዝገጠምዎን እሞ ከዓ ግዳይ ዝኾኑን ክሳብ ሕጂ፣ ክሳብ ሎም መዓልቲ ካብዚ ዝሓለፈ ወለዶ ዝመፁ እዮም መብዛሕትኦም። ውሑዳት ይህልዉ ኮኑ ካልኦት። ስለዚ እዚ ነዚ ዝሓለፈ ጀነሬሽን ኩሉ ነገር ኣሰኪምካ እዚ ተደይከውን ነይሩ፣ ከምዚ ተደይከውን ነይሩ ምባል ፍታሕ ከምፅእ ኣይኮነን። ግዲኡ ክፃወት ክኽእል ኣለዎ። ግዲኡ ክፃወት ተደኣ ኮይኑ ከዓኒ ብምሉእ ንዕላምኡ ደጨብጥ ዕላማ ዘለዎ ስራሕ ክሰርሕ ክኽእል ኣለዎ ማለት እዩ። ስለዚ እታ ናተይ መመላእታ። ፅቡቅ፣ የቐንየልና ዳዊት። እሞ ካልእ ክምላእ ኣለዎ ዝበሃል ወይ ክንውስኸሉ ዝብል ሰብ ተደልዩ ናብ ሕቶታት ክንኣቱ። ቁሩብ ዶ ክውስኸላ ምናልባት ምስዛ ናይ ዳዊት ዝተኣሳሰር፣ ደስ በለ ፍቓድካ እንተ ደኣ ኮይኑ። ሕራይ ዘርኣስላሴ። Thank you። ሓቂ እዚ ዳዊት ዝብሎ ናብኡ ዝውሰኽ የለን። ግን ኣነ ብኸመይ ከዓ ምርኢኽዎ፣ እቲ ኣብቲ እዋን እቲ ምስ ኩሉ እቲ ፀገማት ኤርትራዊ ኣማራፂ ነበሮን ክድሕን ነይርዎ። ንሕና እዞም መንእሰያት ድማ ክንመሃረላ ዘለና እያ ኮይኑ ስምዓኒ። ክድሕን ስለ ዘለዎ፣ ካብቲ ኩሉ ዝመፆ ዝነበረ ክድሕን ስለ ዝነበሮ ከዓኒ እቲ ክትሓስቦ ዘይከኣል መስተንክራዊ ስርሒታት ሰሪሑ እቲ ነፃ ሃገር ሂብና ማለት እዩ። ክሳብ ሕጂ እውን እቃለስ ኣሎ። ሕማቅ ኣጋጣሚ ኮይኑ ግን እዚ እዚ ወለዶ እዚ ንኸመኻንየሉ ኢለ ዘይኮንኩ ክንፈልጦ ዘለና ብፕሮፓጋንዳ ናይቲ ስርዓት ተዓቢጡ ኣሎ ኮይኑ ስምዓኒ። ሓደ እንታይ እዩ፣ ዓመት መፀ መብፃዕታት ተኣቱ፣ መብፃዕታት ይእቶ በቲ ሃገር፣ በቲ መራሒቲ ሃገር ዓመት መፀ ማለት እዩ። ዘይትግበር መብፃዕታት። ንሱ ጥራሕ ዘይኮነ እውን ከዓ እቲ ግዜ ወሲዱ ነዚ እቲ መንእሰይ ንክርድኦ ግዜ ወሲድልና። ምክንያቱ እቲ ዕድላት እቲ ተመክሮታት ምውሓድን ኣንፃር ሕጂ እውን እንታይ ድዩ ዝበሃል፣ እቲ ሃገርን እቲ ስርዓትን ሓደ ኮይኑ ዝረኣየሉ ኩነታት ተፈጢሩ። ሕጂ እንታይ እዩ ዝበሃል፣ ኣብ ገለ ናይ መንእሰይ ክትርኢ ከለኻ "My country, right or wrong" ዝብል ሕጂ እቲ ናይ ፕሮፓጋንዳ ኣሎ። ሕጂ ንኣብነት ጌጋ ተሃሉ ሳይ ተሃሉ ምስ ሃገረይ፣ ሕጂ ንኣብነት እቲ ሰብኣይ ተጋግዩ ኣሎ፣ እቲ ኣብቲ ዓዲ ዘሎ ስርዓት ጌጋታት ኣለዎ ምስ ትብል ከለኻ ከዓኒ ከምቲ ንሃገር ትቃወም ዘለኻ ዝብል ሳያት ኣሎ። ሕጂ እንታይ ክብል ደልየ፣ ከም መንእሰያት ክንዕወት ተደኣ ኮይንና ነቲ ካብ ዓዲ ዝመፅእ ዘሎ ፕሮፓጋንዳ፣ ንምንታይ እዚ ፖሊሲታት ክሰርሕ ከም ዘይከኣለ፣ ኤርትራ ኣብ እንታይ ኩነታት ከም ዘላ ምርዳእን ምቅላስን ከድሊ እዩ እቲ ኮይኑ ስምዓኒ። ሕጂ ክውልውል ዘለዋ ዘይኮነት እቲ ሓቂ እያ ክቕበላ እያ። ኣነ እውን ኣካል ናቶም ስለ ዝኾንኩ ንማለተይ ዳዊት። Thank you. ኣራይ ግርም። እዮብ ኣትዩ ኣሎ መስለኒ። ስለዚ እዮብ እውን እታ ከምታ ዝገለፅናያ ኣብ እዚ ፍፅም ሕራይ ድምፂ መን የስምዕ ኣሎ? ኦኬ። ስርሒት ፈንቅል ኮነ ዋላ እቲ ኣብ ልዕሊ ህዝቢ ባፅዕ ዝተፈፀመ ናይ ተስፋ ቀቢፀ ደብዳብን ቅዝፈትን ዳርጋ ኣብ ህፃንነቱ ዝረኣዮን ዝተሳተፎን ብካልእ ኣዘራርባ ዝተሳተፎ ከይፈተው ዝተሳተፎን ኩነታት ስለ ዝነበረ ቁሩብ ተዘክርኡ ክገልፀልናን ምስዚ ኣብዚ እዋን እዚ ከዓ ብኸመይ ከም ዝሪኦ ብኸመይ ከም ዘተሓሕዞን ናብ እዮብ ክገልፀልና ማይክ ንእዮብ ክህቦ እሞ። እዮብ ኣለኻ ዶ? ኣብዚ ስክሪን ይሪኦ ኣለኹ ግን ሚዩት ገይርዋ ኣሎ እታ ማይክሮፎን። እዮብ፣ ደሓን እሞ ኣብ ዝኣተወሉ ምናልባት ገለ ክስታያት ህልዎ ኸውን። ግርሙ ናብ ደሓን ሕቶ ንኺድ። እንድሕር ካልእ ተወሳኺታት ዘየለ ኮይኑ ናብ ሕቶ ክንከይድ። ስለዚ ፊል ፍሪ ዝኾነ ይኹን ሕቶ ከተልዕሉን ምስቲ ህልው ኩነታትና፣ እቲ ሕሉፍ ታሪኽና ምስ ህልው ኩነታትና ኣተኣሳሲርና ክንዝትየሉ ንኽእል ሕቶታት ከተልዕሉ ትኽእሉ ኢኹም። ስለዚ ሕቶ ካብ ባይቶ ካብ ገዛ ክቅበል እየ። ኦኬ፣ እዮብ ከፊትዋ ኣሎ መስለኒ። ሰምዓኒ ኣለኻ እዮብ? እወ፣ ሰምዓካ ኣለኹ መስለኒ። ሕጂ ሰምዓኒ ኣለኻ ዲኻ? እወ፣ ሰምዓካ ኣለኹ ሕጂ። ኦኬ፣ ኦኬ። ትሰምዓኒ ኣለኻ ድሓን? ኣብዚ ሰብ ስለ ዘሎ ኣጋጣሚ። ቪድዮ ክትከፍታ ትኽእል ዲኻ እዮብ? ሰላም መጀመርያ ኩልኩም። ትሰምዓኒ ተለኻ ደስ በል። ሰምዓካ ኣለኹ እዮብ፣ ዝሰምዓካ ኣለና። ቪድዮ ኖ ኖ፣ ኣብ ክስታይ ኣለኹ፣ ኣብ ደገ። ቪድዮ ስድሓን፣ ብድምፂ ጥራይ ይኣክል እዩ ዝኸውን መስለኒ። ስእሊ ደሓን። ክትህሉ ትኽእል እያ ወይ ስእሊ ካብ ገለ ከተምፅዋ ትኽእል። ዝፈቐዶ ደሓን። ኢንፋክት እቲ እዚ ኣይኮነን። ኣብቲ ይቆራረጽ ኣሎ፣ ኣይንሰምዓካን ኣለና። ኺድ ደስ በላይ ወፂእ ኣሎ። ኣጋጣሚ ሳይ ገይራቶ ኣላ እሞ ናብ ሕቶታትና። ኦኬ፣ ሕራይ ደሓን። ሕጂ ኸ ይቆራረጽ ኣሎ? ኖ ኖ፣ ሕጂ ትስማዕ ኣለኻ። ትስማዕ ኣለኻ። ኦኬ፣ ሕጂ ካብታ መጀመርያ ድየ ክዛረብ? ናተይ ርእይቶ ድየ ክዛረብ? እወ፣ እቲ ዝነበረ ኩነታት ኣብኡ ከም ብግዜ ህፃንነትካ ዝተሳተፍካዮ ስለ ዝኾነ ነቲ ኩነታት ገሊፅካ ምስ ናይ ሕጂ ክተተኣሳስሮ ትኽእለሉ ባይታ። ሕራይ ግርም። ሰላም ደጊመ ንኩሉ ሰብ፣ ነቲ ሰማዓይ ምእንታን ግሉፅ ክኸውን፣ ኣነ ኣብቲ እዋን ናይ 1990 ዝተገበረ ኩናት ህፃን ንእሽተይ ኮይነ ነይረ ማለት እዩ ኣብቲ ዓዲ። ሕጂ ናተይ ትዕዝብቲ ቅድሚ እታ ኩናት ዝነበረት ኩነታትን ብድሕሪ እቲ ኩናት ዝነበረ ኩነታትን ብዝተፈላለየ መንገዲ ኣብ ክልተ ሰለስተ ግዜ ፅሒፈ ወይ ተዛሪበ ኣለኹ። ግን እቲ ባፅዕ ቅድሚ 1990 ንዝፈልጣ ሰብ እንታይ እያ ትመስል ነይራ እታ ወደባዊት ከተማ ናይ ኤርትራ ኣብ ትሕቲ መግዛእቲ? እቲ ኩሉ መሓውራት ናይ ስራሕ ወይ ትካላት በሎ፣ እቲ ወደብ ይኹን እቲ ካልእ ፋብሪካታት፣ ናይ ጨው ፋብሪካ፣ ናይ ሲሚንቶ ፋብሪካ፣ ናይ በረድ ፋብሪካ፣ ማሪታይም፣ ከምኡ እውን እቲ ባሕሪ ሓይሊ፣ ናይ ባሕሪ ሓይሊ ዝበሃል ነበረ ሽዑ፣ ሓይሊ ባሕሪ። ኣብኡ እቲ ዝበዝሐ ሰብ፣ ኩሉ ሰብ ኣብኡ እዩ ዝሰርሕ ነይሩ። ኣብኡ ሰሪሑ ደቁ የዕቢ ነይሩ ማለት እዩ። ካብዚ ብተወሳኺ ሓደ እቲ ባህላዊ ናይ ዓሳ ምግፋፍ ነይሩ። ብዙሓት ሰባት ዓሳ ገፊፎም ደቆም የዕብዩ ነይሮም። ንሕና ብንኣሽቱና ኣብቲ ገማግም ባሕርታት ከድና ንሕምብስ፣ ንፃወት ነይርና። ኮታስ ብሓፈሻ እቲ ዝነበረ ኩነታት ኣዝዩ ውዕውዕ፣ ኣዝዩ ድሙቕ፣ በቃ ከምዚ ምሻሎ ድኻ ስድራ ቤታት ከይተረፈ ነብሰን ክኢለን ዝነብራሉ እዩ ነይሩ። ንኣብነት ኣብቲ ወደብ እንተደኣ ሪኢኻ፣ ኣብቲ ወደብ ሕጂ ብዙሕ ሰብ እዩ ዝሰርሕ ነይሩ። ካብ ገጠራት ዝመፁ ነይሮም፣ ብፍላይ ካብ በዓል እዚ ከባቢ፣ ካብ ትግራይ ከይተረፈ፣ ካብ በዓል ዓዲግራት፣ ካብ ዛላምበሳ ገለ ዝመፁ ነይሮም ንስራሕ ኢሎም ማለት እዮም። እቲ ወደብ 24 ሰዓታት ኣገልግሎት ይህብ ስለ ዝነበረ፣ ኣብኡ ሰሪሖም እዮም ደቆም ደዕብዩ፣ ናብርኦም ዝመርሑ ነይሮም ማለት እዩ። ሕጂ እቲ ወደባዊ ከተማ፣ ካልእ ናይ ስፖርት ንጥፈታት ነይሩ። እቲ ናይ ስፖርት ንጥፈታት፣ እተን ጋንታታት ዝነበራ ናይ ወደብ፣ ናይ ዘርኣይ ደረስ ዝበሃል ጋንታ ነይራ፣ ናይ ከተማ ካብ ምምሕዳር ትምወል ማለት እያ። ካልኦት ናይ ጦር ሰራዊት ነይረን፣ ናይ ሓይሊ ባሕሪ ነይሮም፣ ዳሕራይ እውን ናይ ሲሚንቶ ፋብሪካ ነይሮም፣ ዙላ ዝበሃሉ እውን ነይሮም። ከምዚ ዝኣመሰሉ ከዓ ነይሮም። እቲ ኩዕሶ፣ እቲ ኣብ ሰንበት ከዓ እቲ ሰብ እዚ ናይ ምዝንጋዕ ክስታያት ነይርዎ ማለት እዩ። ካልእ ኣብዚ ተወሳኺ ሰብ ክዝክሮ ድኽእል፣ ምናልባት ኣብቲ ባፅዕ ዝነበረ እተን ጋንታታት ሕልፍ ኢልወን ሲ በዓል ወደብ ካብ ኣስመራ ተፃወትቲ ገዝኣ ነይረን፣ ዘርኣይ ደረስ ካብ ኣስመራ ተፃወትቲ ገዚአን የምፃ ነይረን። ኣብ ገለ እዋን እውን ካብ የመን፣ የመናውያን ከይተረፉ ኩዕሶ ተፃወትቲ ገዚአን፣ ውዕውዕ ዝኾነ ናይ ስፖርት ንጥፈታት ነይሩ ማለት እዩ። ብስፖርት ክትሪኦ ከለካ ካልእ ብምዝንጋዕ ናይ ቱሪዝም ተሪኢኻዮ፣ ዓርቢ ዓርቢ ዝመፃ ኣውቶቡሳት ነይረን፣ ናይ NTO ዝበሃላ፣ ኣብ ኣስመራ ኣብቲ ትካላት ናይ መንግስቲ ዝሰርሑ ዝነበሩ ወይ ደሓን ዝኾኑ ኣታዊ ዝነበሮም እተን ናይ NTO ኣውቶቡሳት ከምዘን ሕጂ ንሪአን ዘለና፣ ንሕና ኣብ ኤውሮጳ ንሪአን ዘለና ኤር ኮንዲሽን ዘለወን ገለ ነይረን። ንዕኦም እንዳተዘናግዑ ሒዘንኦም ኣብ ጊንዳዕ ተመሲሖም እዮም ደሓር ንባፅዕ ኣማሲኦም መፂኦም። ሰንበት ከዓ ኣብ ጎርጉሱም፣ ቀዳም እየን ዳኣትዋ፣ ዓርቢ ምሸት እየን ዳኣትዋ። ቀዳም ጎርጉሱም ከይዶም፣ ሰንበት እውን ጎርጉሱም ከይዶም፣ ሰንበት ኣማሲኦም እዮም ነስመራ ዝኸዱ። ሶኒ ስራሕ ስለ ዝኣትዉ ማለት እዩ። ሕጂ እንታይ እየ ክብል ደልየ፣ እቲ ኩነታት፣ እቲ ሽዑ ዝነበረ ኩነታት ቀፅል፣ ቀፅል ደሓን። እወ፣ እቲ ሽዑኡ ዝነበረ ኩነታት ሲ፣ ንሕና፣ ንምንታይ ንምንፅፃር እየ ደምፆ ዘለኹ፣ ናፅነት ምስ ኮነ እታ ወደባዊት ከተማ ኣብ ኢድና፣ ኣብ ኢድቶም ዋናታት ባሕሪ ኤርትራውያን ምስ ኮነት፣ ካብዚ ዝገልፆ ዝነበርኩ ዝፀናሕኹ ዝበለፀት ክትከውን እዩ ነይሩ ትፅቢትና። ሕጂ እሱ፣ ድሓር ፅንሕ ኢለ ክምለሶ እየ፣ ግን ናብቲ ሽዑኡ ዝነበረ ኩነታት ባፅዕ፣ ቅድሚ እታ ምትሓዛ ዝነበረ በዓል ስለ ዝነበረ፣ ማለት ኣስተርእዮ ማርያም ኣብ ዓመቱ ስለ ዝነበረ፣ ኣስተርእዮ ማርያም ከዓ ብዙሓት ነገድቲ ዘለውዎ ካብ ኣስመራ፣ ካብ ካልኦት ከተማታት እውን ኣዝማድካ ድመፁሉ ግዜ እዩ ነይሩ። ንሕና ንኣሽቱ ኮይንና ኣውቶቡሳት ኢና ንቆፅር ነርና። ክንደይ ኣውቶቡስ መፅአን ሎሚ ዓመት፣ ክንደይ ገለ እዩ ዝበሃል ነይሩ። ሽዑ እቲ ከተማ በቃ ከምዚ መሊሱ እቲ ቁፅሪ ሰብ ስለ ዝውስኽ ኣብቲ ከተማ ምንቅስቃሳት ብብዝሒ ሓደሽቲ ሰባት ካብ ከበሳ ድመፁ በካዳድንኦም ብካልእ ፍልይ ዝበሉ ካብቲ ናይ ባፅዕ ማለት እዩ። እቲ ባፅዕ ድነብር ርቕቕ ዝበለ ክዳውንቲ ካምቻ ወይ ማልያታት ዝክደን እዩ ነይሩ ወይ ሓፂር ስረ። ካብቲ ከበሳ ድመፅእ ከዓ ቁሩብ ፍልይ ዝበለ ኣከዳድና ዘለዎ ሰብ ንርኢ ነርና ማለት እዩ። ሕጂ እዚ እቲ ቅድሚ እቲ ኩናት እዩ። እታ ልክዕ እታ ኣስተርእዮ ሓሊፋ ድሕሪ ቁሩብ መዓልቲ፣ ንሕና እውን ኣዝማድና ድመፁ ነይሮም ክበፅሑና። እቲ ኩናት ተጀሚሩ ማለት እዩ። ኣብቲ ኩናት፣ ከም ኩሉ ሰብ ዝፈልጦ ብዙሕ ስድራ ቤታት ደቁ፣ ውላዱ ከፊሉ፣ ኣሕዋቱ ከፊሉ፣ ገዝኡ ፈሪሱ። ንሕና ንኣብነት ኣብቲ ኩናት ገዛና ምስ ወፃናስ ድሕሪ ፍርቂ ሰዓት ሲ ከቢድ ብረት ዓሊብዋ እታ ገዛ። እዚ ገዛና ድብሎ ዘለኹ ስድራ ናይ ሽዑ ግዜ ሸውዓተ ውሉዳትን ኣቦን ኣደን ስድራና ማለት እዩ። እዚ እዩ ነይሩ። ሕጂ ንሕና ኣብታ ገዛ ነይርና እንኸውን፣ እዚ ሕጂ ዝዛረብ ዘሎ እዮብ ኣይመሃለውን ማለት እዩ። ከምዚ ዕጫታት ደጋጠመን ስድራ ቤታት ከም ዘለዋ ንምትንባሄ፣ ስድራ ቤት ምልእቲ ዝጠፈትሉ፣ ካልኦት ዓበይቲ ገዛውትና ንፈልጦም ንፉዓት ተምሃሮ ዝነበሩ፣ ተስፋ ዝነበሮም፣ ተስፋ ስድርኦም ዝነበሩ ኣብቲ ኩናት ህይወቶም ስኢኖም እዮም። ብድሕሪኡ ከዓ እቲ ናይ ቅብፀት እቶም ትርእይዎም ማለት እዮም። በዓል ተስፋይ እቲ ኣደይ ገለ ድብል፣ ንዓይ ወዲ ገዛውተይ እዩ፣ ዝተጠቃ ገዛውትና እዩ፣ ምሳና መፅትና እዩ። ምናልባሽ ዝሰምዕ ተልዩ ዝክሮ ኸውን፣ ዝክረኒ ኸውን፣ ከምኡ እዩ ነይሩ ማለት እዩ። ልክዕ ድሕሪ እቲ ቅብፀት ዝመፀ ከዓ ናፅነት ኮይኑ፣ ኮታስ ብሓፂሩ ካብታ ፌስታስ ናብታ ኩናት ኢና ተጠቢስና ማለት እዩ። ብስድራ ቤታት ደረጃ ተሪእካዮ ማለት እዩ። ሕጂ ከምዚ ምስ ሓለፍካ፣ ድሕሪ ናፅነት፣ ንሕና ዳርጋ ምስ ስድራና ካብቲ ምስ ደጋጠመና እውን ናይ ገዛና ምንዳድ ካልእ ምምዝባላትን ኣብኡ እውን ዝሞተ ሓወይ ኣሎ፣ ካልእ ነገራት ስለ ዘጋጠመ ኣብቲ ዓዲ ክንቅፅል ብምሉእ ስድራ ቤትና ኣይቀፀልናን። ኮይኑ ግን ተምሃራይ ኮይነ ብማእቶት ክልተ ግዜ ንባፅዕ ተመሊሰ ኣለኹ ማለት እዩ። ሕጂ ናተይ ምንፅፃር ኣብቲ ቀደም ንእሽተይ ከለኹ ዝሪኣ ነበርኩ ባፅዕን ደሓርን ክሪኣ ከለኹ ንዓይ ሰብ ዘይኮነ ኣብ ባፅዕ ተሪፉ መወዳእታስ እቶም ቀደም ንሪኦም ዝነበርና ኳኳት እሶም ጥራይ እዮም ተሪፎም። ሕጂ ኳኽ ኣሎ ኣብቲ ዓዲ። ንምንታይ ኳኽ ኣሎ? ቀደም እቲ ዛንታ ምናልባት ብተፈላለየ መንገዲ በፂሕኩም ክኸውን ይኽእል እዩ። ኳኽ ኣብ ባፅዕ ኣብ ድሕሪ 77 ብዙሕ ሰብ ስለ ዝሞተ ነቲ ሬሳታት ክበልዑ እዮም መፂኦም። ሕጂ እቶም ኳኽ ኣብኡ፣ ማለት ሲ ንግሆ ምስ ተስኣኻ ትሰምዕ ድምፂ ኳኽ እዩ ኣብ ባፅዕ ማለት እዩ። ሕጂ እታ ውዕውዕቲ ከተማ፣ እታ ኣዝያ ምውቕቲ፣ ተባሃጊት ከተማ፣ ናይ ምዕባለ ከተማ፣ ሰሪሑ ዝኾነ ተራ ሰብ ተራ ናብራ ወይ ከዓ ትሑት ናብራ ክነብረላ ዝኽእል ሰሪሕኻ ጥራይ ብኣታዊኻ ክትነብረላ ትኽእል ነበርካ ባፅዕ። ኣብ መወዳእታ ኳኳት ጥራይ ተሪፎም። እቲ ንሕና ንፈልጦ ነበርና፣ እቲ እንዳ ኣባጃባዕ ዝበሃል ገዛውቲ፣ እቲ ናይ ሓይሊ ባሕሪ ወታደራት ድዮም መኮንናት ድዮም ዝነብርዎ ገዛ ዝነበረ፣ ምስ ደቆም ምስ ገለ ዝነብርዎ ነበረ፣ እሱ ከይተረፈ ኣፍሪሶሞ ማለት እዩ። ሕጂ እዚ እዩ እቲ ናተይ ትዕዝብቲ ብሓፈሻ። እቲ ክኸውን ትደልዮ፣ ንሕና ከም ህዝቢ እዚ ከቢድ ቃልሲ ከፊልና፣ መዓት ማእለያ ዘይብሉ መንእሰይ፣ ማእለያ ዘይብሉ ስድራ ቤታት ተመዛቢሉ፣ እዚ ኢልካ ክትፅብፅቦ ዘይትኽእል መስዋእቲ ከፊልና፣ ንባፅዕ፣ ንወደብ ባፅዕ ድዩ ንኤርትራ ዘይንኸውን ሰባት ኣይነበርና። ምሓለፈ። ኢንፋክት ናተይ ባህጊ፣ ንኣብነት ባህግኻ እንታይ ነይሩ ተትብለኒ፣ ኢንጂነር ኮይነ ኣብቲ ዓዲ ክሰርሕ፣ ኣብቲ ወደብ ከበርክት እዩ ነይሩ። ግን እቲ ባህገይ እቲ ኢንጂነር ምዃን እኳ ኮይነ ኣለኹ፣ ግን ኣብ ካልእ ዓዲ እየ ዘለኹ። ኣብ ካልእ ዓዲ ተሰዲደ እየ ዝነብር ዘለኹ። ሕጂ እቲ ጸጋታት ናይ ኤርትራ ኣይተጠቐምናሉን በሃላይ እየ። ሃብቲ ኤርትራ ባኺኑ እዩ በሃላይ እየ። ነዚ ከዓ ጉድለት ናይ ምሕደራ፣ ጉድለት ናይ ክኢላዊ ዓቕምታት ኣብቲ ኣብ ስልጣን ዘለዉ ሰባት ዝኣሉ እምበር፣ ወይ ድሌት ዘይምህላው ዝኣሉ እምበር ካልእ ኣይኮነን። ኤርትራውያን ሰነፋት ስለ ዝኾንና፣ ካብ ካልእ ዓለም፣ ካብ ካልእ ህዝቢ ስለ ዝኾንና ኣይኮነን። ንፉዕ ህዝቢ እዩ፣ ጻዕራም ህዝቢ እዩ። ኢንፋክት ኩሉ ሰብ ዝፈልጦ ህዝቢ ኤርትራ ብስራሕ እዩ ዝልለ፣ ጽዒሩ በላዕ፣ ሰሪሑ ክበልዕ ዝደሊ ህዝቢ ደኣሉ ዘለና እምበር ካልእ ኣይኮነን። እዚ እዩ እቲ ናተይ ትዕዝብቲ። ምናልባት ኣብቲ ርእይቶታት ካልእ ሰብ ከስፍሖ ይኽእል እዩ፣ ግን እዚ ናተይ፣ የቐንየለይ። እታ ዝሓዝክዋ ደቂቀ ሆፕፉሊ ጽቡቕ ክሳይ ገይረ ክኸውን ደስ በለ። ኦኬ፣ የቐንየልና። Thank you, thank you very much። ግርም። እሞ ኣብ ሕቶታትን ተወሳኺ ርእይቶታትን፣ ሕቶታት እንተልዩ ሕቶ ክንቀበል ንኽእል ኢና። ደስ በለ፣ ንዓይ ሕቶ ተልያን 5 ደቂቃ ኣለኹ። ድሕሪኡ ክፍለየኩም እየ። ሕራይ፣ መቑሩብ ኣብኡ ከለኻ እምበኣር፣ እቲ ኩሉ ኩነታት ሓሊፉ እቲ ክትገልጾ ዝጸናሕካ፣ ኣብዚ እዋን እዚ ካብቲ ኩነታት እቲ እዚ መንእሰይ ከ ዝወረሶ ወይ ክወርሶ ዝግብኦ እንታይ እዩ ኢልካ ትሓስብ? እንታይ ማለት እዩ? ካብቲ ዝሓለፈ ኩነታት ማለትካ ድዩ? ዋላ ካብቲ ካበየናይ? እቲ ቃልሲ ከምቲ ክትገልጾ ዝጸናሕካ። ሰላም ሰላም፣ ሳሚ ዓካ ዓካ ገለ ንብላዕ ዶ? ኦኬ። ሓንሳብ እስከ ዕጸዎም። ኦኬ። ስለዚ እቲ ቃልሲ እቲ ከምቲ ክትገልጾ ዝጸናሕካ እዩ። ስለዚ ምስዚ እዋን እዚ ከተተኣሳስሮ ከለኻ፣ ብጀካ እቲ ስርዓት፣ እቲ መንእሰይ ካብዚ ከምዚ ዝኣመሰለ ህዝቢ ኤርትራ ዘሕለፎ ቃልሲ ኣብዚ እዋን እዚ ዝወረሶን ክወርሶ ዝግብኦን ኢልካ እትሓስቦ ብኸመይ ክኸይድ ኣለዎ ኢልካ ትርኢ? ሕራይ፣ ንዛ ብግቡእ ተረዲኣ ኮይነ እታ ሕቶ፣ እቲ ንሕና ከም መንእሰያት ኣብ ዝኾነ እዋን ሓደ ሕብረተሰብ ብቃልሲ ናይ ምትኽኻእ ማለት ተቓሊስካ ትቕይሮ ነገር እዩ ዘሎ ኩሉ ግዜ። ማለት ከምዚ ኣመሳሚስካ ከምዚ ኮይና በዲሎምና እንዳበልካ ጥራይ ዘይኮነሲ፣ እቲ ቅድሜና ዝነበረ ወለዶ እቲ ዝከኣሎ ገይሩ፣ ምናልባት ነቲ ናይ ናጽነት ቃልሲ ዕድሚኡን ንእስነቱን ከፊሉሉ እዩ። እቲ ናህና ወለዶ ከዓ ነዚ ነገር እዚ ከውሕዞ፣ ዳግማይ ከውሕዞ ወይ ክቃለሰሉ፣ ብድሆ ክብል ይግባእ እዩ እየ ድብል ኣነ። ይግባእ እዩ፣ ምክንያቱ ኣያታትና ከፊልናሉ ኢና፣ ስድራ ቤትና ከፊልናሉ ኢና፣ ዕድሚኦም ዝኸፈሉ ቤተሰብና ኣለዉ። እዚ ሃገር ሙሉእ ዝኸፈለሉ ውሑዳት ሰባት መፃወቲ ክገብርዎ ስኢልካ ምርኣይ ሓደ ርትዓዊ ይኮነን። ስለዚ እቲ ወለዶ ናቱ ሓላፍነት ወይ ግድኡ ክፃወት ይግባእ እዩ። ክቃለስ ኣለዎ። ምክንያቱ ዝኾነ ሰብ ክብድለካ ወይ ክዕምፀካ ከሎ፣ ዝግባኣካ ክኸልኣካ ከሎ ተቃሊስካ ጥራይ ኢኻ ትመልሶ። እቲ ቃልሲ ብቐፃሊ ንርእሰ መሰል፣ ንመሰል፣ ውልቃዊ መሰልና፣ ውልቃዊ ሓርነትና ንምምላስ ዝግበር ቃልሲ ብቐፃሊ ክግበር ኣለዎ ኢለ ድሓስብ። እዚ ብዘይ ምግባርና ከዓ እቲ ዝወረደና ስደትን ብቐፃሊ ስጋብ ሕጂ ድኸይድ ዘሎ ናይ ስደትን ናይ ምብትታንን እዩ። ንዕኡ ክንመልሶ ክንክእል ኣለና የድሊ። ኦኬ፣ ግርም፣ የቐንየልና። ሕራይ፣ ሕቶታት ኣይርእን ኣለኹ። መሪሕ። ኦኬ፣ መሪሕ፣ ሕራይ። ሄሎ፣ ይስማዕ ኣለኹ ደ? እዋ፣ ይስማዕ ኣለኻ። ሰላማት ኩልኹም ክቡራት ኣቦታትናን ኣሕዋትናን፣ ከምዚ ጌርኩም ነዚ መግለጺ ምሃብኩም ብጣዕሚ የቐንየልና። ሕጂ እንታይ ክብል ደሊ፣ እቲ ጀግንነት ናይ ኣቦታትና ናይ ኣየታትና ከምዚ ፊልም ኮይኑ ይስማዓካ ሓደ ሓደ ግዜ። ማለት ሲ ናይ ብሓቂ ዲኸ ከምዚ ተገይሩ ገለ ትብል። ሕጂ እንታይ ክብል ደሊ፣ እቲ ሽዑ ዝነበረ ወለዶ ወይ እቲ ዘርከበሉ ብኣካል ስለ ዝረኣዮ ይፈልጦ እዩ ማለት እዩ። እቲ ካልእ ከዓኒ በቲ ዝሰምዖ ዋላ ማለት ሲ ክእመን ዘይክእል እዩ። እቲ ጅግንነት ኣብ ኣያታትና ኣቦታትና ዝገበርዎ ኣብ ዓለም ዳርጋ ተገይሩ ክትብል ከማን የብለካ እዩ። ሕጂ እንታይ እብል ኣነ፣ ንክቡር ኣቦና ወይ ኣያይ ኣምባሳደር ኣደም፣ እቲ ታሪክ ሲ ማለት ዳርጋ ካብቲ ሰብኣይ ጀሚርካ ማለት እዩ፣ ካብ ኢሳያስ ስጋብ ኩሉ ተጋዳላይ ማለት እዩ። ዳርጋ ከምዚ ባህሊ ውሽጢ፣ ንሕናስ ታሪክናስ ኣይንነግርን ኢና፣ ወይ ከዓ ከነዘንቱ ሲ ንሕና ንሰራሕቲ ታሪክ ኢና እምበር ኣይዝንተውን እዩ ዳርጋ ይበሃል ነይሩ። ዋላ ንዕኡ ከማን ሓደ ግዜ ኢንተርቪው ገይሩ ሲ፣ ሓደ ሲ ታሪክ ክንፅሕፈልኩም ታሪክኩም ኢልና ስሒቕናዮ፣ ፍሽኽ ኢልናዮ። እንታይ ኮንካ ኢኻ ደኣ እስኻ ታሪክና ክትፅሕፈልና ገለ ኢልናዮ ገለ ይብል ነይሩ። ሕጂ እንታይ ዘርእየካ፣ እቲ መንግስቲ ወይ ከዓ እቲ ግንባር ሲ ሲስተማቲክ ድዩ ነይሩ ነቲ ቃልሲ ወይ ነቲ ታሪክ ንኸየዘንትዎ ወይ ናብዚ ሕጂ ክበፅሖ ዝደሊ ዘሎ ንክበፅሕ ሲ ሲስተማቲክ ገይሩ ድዩ ዝሰርሖ ነይሩ ንኸይዝንቶ ወይ ንኸይትረኽ ወይ ንኸይፀሓፍ? ዳሓራይ ከዓ ዋላቶም፣ ዳሓራይ ዋላ እቲ ዕድል ረኺቡ ዝወፀ ገለ ከዓ ሲ ንታሪኹ ክፅሕፍ ሲ ብዙሕ ኣይረኣይን እዩ። ሕጂ እዚ ስለምንታይ እዩ ዘይግበር? ኩልኹም ማለት እዩ፣ ንኣብነት ክቡር ኣቦና ኣምባሳደር ኣደም ወይ ከዓ ሓውና ኣብርሃም ካልኦት እውን። ሕጂስ ኣብዚ ሲ ዋላ ባዕልኻ ክትፅሕፎ እንተዘይከኣልካ ሲ ንካልኦት ፀሓፍቲ ታሪኽካ፣ ታሪኽ መሓዙትካ፣ እቶም ኩሎም ኣብኡ ተሳተፍኩም ሲ ከም ሓደ ግሩፕ ወይ ከዓ ከምዚ ሓደ ፋሚሊ ፈጢርካስ እቲ ተተቆንጨለ ታሪኽ ፅሒፍካ ንሓደ ሰብ ነቲ ድፅሕፍ ክወሃብ ኣይከኣልን ድዩ? እዚ ሕጂ ሓደ ጎደሎ ኮይኑ ይስማዓኒ እሞ እዚ ስለምንታይ እዩ? ሓንቲ እዚኣ ክብል እደሊ። ካልኣይ ንኣቶ ኣብርሃም ከዓ እቲ ኣብ ናይ ሓይሊ ባሕሪ በቲ ሽዑ ግዜ ማለት እዩ፣ ክስማዕ ከሎ ኣብተን ፈጣናት ጀላቡ ዋላ እቲ ሰራዊት ኩሉ ዝግበር ዝነበረ ሲ ብጣዕሚ ምሻሎ ሶፊስቲኬትድ ዝኾነ ትምህርቲ ወይ ከዓ ተወፋይነት ዋላቶም ዝምህርኩም ዝነበሩስ ከምኡ ከም ዝነበረ ይረኣየካ። ውፅኢቱ ከዓ ኣብ ኩሉ ተራእዩ እዩ ማለት እዩ። ሕጂ እቲ ከምኡ ዝተራእየ ኸ ኣብቲ ዳሕረዋይ ድሕሪ እቲ ናፅነት ሲ እንዳጎደለ ዶ ኸይድ ጀሚሩ ወይ ስለምንታይ ከምኡ ኸ ተስተባህልሉ ዶ ነይርኩም? ምክንያቱ ድሓር ዋላ ኣብቲ ሓይሊ ባሕሪ ተሪእኻዮ ሲ ንሕና ሕጂ ፈጣናት ጀላቡ ዋላ እቲ ሓይሊ ባሕሪ ሲ ልዕሊ ዕፅፊ ዕፅፊ ክኸውን፣ ካብቲ ዝነበሮ ኣብቲ በረኻ ዝነበሮስ ኣብ ከተማ ሓይሊ ኣብ ባፅዕ ኣትዩ ሓይሊ ባሕሪ ሒዙ ሲ ካልእ ክኸውን ኢኻ ትፅበዮ። ከምኡ እውን ነይሮም እቶም መንእሰያት ማለት እዮም፣ እቶም ሽዑ ዝነበሩ። ግን ድሓር ክትሪኦ ከለኻ ብሲስተማቲክ እንዳጎደሉ እንዳጠፍኡ ተስፋ እንዳቆረፁ ክኸይድ ክኢሎም ማለት እዩ። ሕጂ ሲ እቲ ኣብኡ ከዓ ጉድለት ይረኣየካ። ካብቲ ቀደም ብተወፋይነት ተሰሪሑ ነቲ ዓወት ክመፅእ፣ ድሓረይ ግን ኮነ ኢልካ ናይ ምቕታል ነገራት እውን ተራእዩ ማለት እዩ። ሕጂ እዚስ ከመይ ለውጢ ርኢኻሉ ዶ ብለካ ንኣቶ ኣብርሃም? ሳልሳይ፣ ንዘርእስላሴ፣ ሓውና ዘርእስላሴ ከዓ፣ ማለት ከም መንእሰያት ሲ፣ ንሕና ናይቲ ኣብቲ ከምዚ ዝበልካዮ ኣብቲ ናይ ዩኒቨርሲቲ ክስታይ ነይርና፣ ግን ከም ሃገር ክትሪኦ ከለኻ ዋላ እስኻ ዘርከብካሉ ዋላ ኣብ ስራሕ እውን ተሳቲፍካ ኢኻ። ኣብቲኦም ተጋደልቲ ኣያታትና ኣቦታትና ኣብቲ ሽዑ ግዜስ ኩሎም ሓለፍቲ እዮም ነይሮም፣ ማናጀራት፣ ሓለፍቲ ትካላት፣ ዳይሬክተራት ወይ ገለ ነይሮም፣ ዋላ ምሳኻ እውን ኣብቲ ዝነበርካሉ ቦታታት ሲ ከምኡ ነይሮም። ሕጂ ኣብቲ ናይ ስራሕ ከውርሱኻ ከም መንእሰያት ሲ ከምኡ ተርእዮ ነይሩ ዶ? ካብቲኦም ዳይሬክተራት፣ ማናጀራት፣ ሓለፍቲ ዝነበሩ፣ ሕጂ ንተወሰኑ ሰባት ኢና ንነቅፍ ዘለና። ንኣብነት ፕሬዚደንት ኢሳያስ ከምዚ ገይሩ ገለ ንብል። ነፍሲ ወከፍና ኸ እቶም ተጋደልቲ ወይ ኣብቲ ዳይሬክተር ጀነራል ዝነበረ፣ ማናጀር ዝነበረ፣ ምክትል ማናጀር፣ ኣመሓዳሪ ሃገር ዝነበረ ሲ ናብቶም መንእሰያት ሲ የውርሶ ዶ ነይሩ ብግቡእ? ሕጂ ኣነ እዚ ኣይመስለንን እሞ፣ ወይ ከዓ እተዓዘብካዮ ተሎ ሲ፣ ሕጂ ኣብዚ ዓቢ ጉድለታት ነይሩ እሞ፣ እዚአን ከም ርእይቶ የቐንየለይ። መርሃዊ ካብ ሊድስ እየ፣ ካብ ከተማ ሊድስ። ኦኬ፣ ቴንክ ዩ። የቐንየልና እሞ ናባኹም እያ። ዓብደላ ብኣኻ ጀምር። ኣይ፣ ማይክ ኣንሚዩት ግበራ፣ ኣንሚዩት ግበራ። ኦኬ። ሕራይ፣ እታ ቀዳመይቲ ሕቶ ንዓያ ትምልከት መስለኒ፣ ብዛዕባ ንስኻ ምስ ታሪኽ ዝተኣሳሰረ ጉዳይ እዩ። ኢሳያስ ኣፈወርቂ ከም ፕረዚደንት ናይ ኤርትራ መጠን ብዛዕባ ታሪኽ እንታይ እዩ፣ ኣገዳስነት ናይ ታሪኽ እንታይ እዩ ዝጠፍኦ ሰብ ኣይመስለንን። ግን ክፀሓፍ ይደልዮ ድዩ፣ ክፀሓፍ ኣይደልዮን ድዩ፣ ፐርሰናል ናቱ ርእይቶ ክኸውን ይኽእል። ብሓፈሻ ግን ታሪኽ መፅሓፍ ንውልቀ ሰብ ዝምልከት ኣይኮነን ማለት ወይ ነቶም ኣብታ ቃልሲ ዝነበሩ ናይ ግድን ኣይኮነን። ታሪኽ ዋላ ኣብቲ መስርሕ ዘይነበረ እዩ ዝፅሕፎ። እዚ ማለት ግን ኣብቲ መስርሕ ወይ ኣብቲ ቃልሲ ዝነበሩ ከዓ ናይ ምፅሓፍ መሰል የብሎምን ማለት ኣይኮነን። ዓቕሚ ዘለዎ ወይ ድልየት ዝገበረ ክፅሕፍ ንዝደሊ ክፅሕፍ ይኽእል እዩ። ንኣብነት ሕጂ ኣለምሰገድ ክልተ መፅሓፍ ፅሒፉ። ክልተ መፅሓፍ ብጣዕሚ ሓደ ካብቶም ኣገደስቲ ክፋላት ናይ ታሪኽ ህዝቢ ኤርትራ እዮም፣ ወይ ንገዛእ ርእሱ መንነት ናይ ህዝቢ ኤርትራ ብመንገዲ እዞም ክልተ መፅሓፍ እዚኦም ኢኻ ክትሪኦ እትኽእል። ስለዚ ብጣዕሚ ዓቢ ታሽሙ እዩ። ስለዚ እቲ መፅሓፍ ዋና የድልዮ። እቲ ምስ ነበርካ ጥራሕ ዘይኮነሲ መፅሓፍ ንገዛእ ርእሱ ዋና የድልዮ፣ ኣነ ከም ዝመስለኒ ንዓይ። እዚ ብሓደ ሸነኽ፣ ብኻልኣይ ሸነኽ ድማ ታሪኽ ንክፀሓፍ ሓደ ንዕኡ ዝምችእ ወይ ንዕኡ ዘተባብዕ ወይ ዝደፍእ ማሕበራውን ፖለቲካውን ኩነታት ከዓ የድሊ ይመስለኒ። እሱ ከዓ እንታይ እዩ? እቲ ሃገር ናብ ፅቡቅ ገፁ እንድሕር ተሰጋጊሩ፣ እንድሕር ተረጋጊኡ፣ ፅቡቅ ብሓንሳእ ክነብር እንተ ደኣ ክኢሉ፣ ስርዓት ሕጊ እንድሕር ሃልይዎ ገለ፣ እዚ እንታይ ይፈጥር? ሸውሃት ናይ ብዙሓት ፀሓፍቲ፣ ኤርትራውያን ዘይኤርትራውያን፣ ዝኾነ ናይ ምፅሓፍ ዝምባለ ዘለዎ፣ ምስ ታሪኽ ምፅሓፍ ዝግደስ፣ ከምዚ ገለ ሰባት ንኣብነት ምስ ካልእ ሳይንስ ዝተኣሳሰረ መፅሓፍ ዝደልዩ ወይ ዝፈትዉ፣ ናይ ከምኡ ዝምባለ ዘለዎም ኣሎ። ገሊኡ ድማ ታሪኽ ናይ ወዲ ሰብ ወይ ናይ ቃልሲ ወይ ማሕበራዊ ዝኾነ ናይ ምፅሓፍ ዝምባለ ዘለዎም ኣለዉ። ነዚኦም ኩሎም ሕጂ እቲ ኩነታት እንድሕር ተፈጢሩ፣ ብዙሓት፣ ሓደ ዘይኮነስ ብዙሓት ክፍጠሩ ይኽእሉ። ግን ናይ ግድን ኣይኮኑን እዞም ሰባት እዚኣቶም ኣካል ናይቲ ታሪኽ ክኾኑ። ከምኡ እንተዘይኮይኖም ሲ ክፅሕፉ ይክእሉን ማለት እዩ። ምክንያቱ ክፅሕፉ ኣይክእሉን ማለት ኣይኮነን። ምክንያቱ እሶም ኣበይ ዝምርኮሱ? ኣብቲ ዶክመንትስ ዘሎ፣ ንኣብነት ሓደ ናይ ምርምር ሴንተር ኣሎ። ምናልባት በቲ መንግስቲ እኳ ተዘይኮነ በቲ ህግደፍ ዝውነን። እሱ ሓደ ካብ ዓበይቲ ምንጭታት እዩ። ካልእ ሰባት እውን ካልእ ምንጭታት እዮም ማለት እዩ። እዚ ንክህሉ ግን ሓቂ ሓይሽቲ ነገር እንታይ እዩ? ሓንጎል ናይቲ ኤርትራዊ ወይ ሓንጎልና ኣብ ታሪክ ምፅሓፍ ዘይኮነሲ ኣብ ምህላውን ዘይምህላውን ዘጠራጥር ወይ ስግኣት ዝፈጥር ወይ ዝብፅብፅ ኩነታት ኣብ ሓፂር እዋን ተፈጢሩ ማለት እዩ። 91 ናፅነት፣ ኣብ 2000 ድማ ናይ 10 ዓመት በሎ ዋላ ናይ 8 ዓመት ኣብ ኩናት ብምእታውና ኩሉ እቲ ስምዒት ናይቲ ሃገር ወይ ናይቲ ሃገራዊ ወይ ናይቲ ኤርትራዊ ምስ ተገዚኡ በዚ ኩነታት ናይ ኩናት ምስ ኢትዮጵያ ብዶብ ዝመፀ እሞ ኣዝዩ ክፉእ ዝኾነ ኩናት ምንባሩ፣ ብድሕሪኡ ከዓ ንዕኡ ናይ ምቅዋም ስምዒታትን ስለተለዓዓለ እንደገና ከዓ እቲ ኩናት ንውሽጢ ኣትዩ ድማ ንውሽጢ ማለት እዩ። ነቲ ለውጢ ይምፃእ ዝብል ድምፅታት ኣብ ምቕታል ስለ ዘድሃበ ዳርጋ ቁሱን ሓንጎል ነይሩ ክትብል ኣይትኽእልን። ተገዲሱ ረጊኡ ዓቕሚ ዘለዎ ማለት እዩ። ብዛዕባ ታሪክ ክፅሕፍ ካልኦት ኩነታት ካልኦት ረቋሒታት ገዚኦሞ ነቲ ስምዒት ናይ ነፍሲ ወከፍና ክብል ይኽእል። ስለዚ ኣነ ብከምዚ እየ ዝገልፆ። እዚ ማለት ግን ጨሪሱ ጨሪሱ ክፀሓፍ በዚ ምክንያታት እዚ ፈፂሙ ክፀሓፍ ኣይነበሮን ማለት ዘይኮነ፣ ግን እዚኦም ካብቶም ዓበይቲ ዕንቅፋታት ንቡር ዝኾነ ህይወት ንኸይከይድ ዓቢ ተራ ዝተፃወቱ ስለ ዝኾኑ ድልየትን ስምዒትን ናይቲ ሰብ እውን ብካሊእ ኣርእስታት ገዚኡ ንምባል እየ። ብሓፂሩ ግን ሓንቲ ክንፈልጣ ዘለና ታሪክ ጥራሕ እቲ ዝነበረ ኣይኮነን ዝፅሕፍ። ታሪክ ተረኽቲ እዮም ዝፅሕፉ። ደይነበሩ እሶም ዝፅሕፎ እዩ ከዓ ሞር ዝሓሸ እውን ዝኸውን። ኣነ ንኣብነት ክፅሕፍ ከለኹ ሰብ እየ፣ ስምዒታት ናተይ ይሕወሶ። እቲ ነፃ ዝኾነ ካብዚኦም ኩሎም ግን ንዓይ ሓቲቱ፣ ንዓኻ ሓቲቱ፣ ነታ ሓታ ሓቲቱ፣ ዶኩመንትስ ርእዩ ኣብ ካልእ ታሽሙታት ተመሊሱ ዝፅሕፍ ግን ነፃ እዩ ካብቲ ስምዒት። ስለዚ ዝሓሸን ዝበለፀን ክኸውን ይኽእል። ስለዚ እንታይ ማለት እየ? ታሪክ ብኩሉ እዩ ዝፀሓፍ። ነፃ ዝኾኑ ኣብ ታሪክ እውን ኣብቲ መስርሕን ዘይነበሩ፣ ገሊኦም እውን ኣብ ታሪክ ኣብቲ መስርሕ ዝነበሩ ግን ብግቡእ ንኸይከይድ ኩሉ ነገራትና ካብ ታሪክ ምፅሓፍ ጀሚርካ ክሳብ ካልኦት ዓበይቲ ነገራት እዚ ዘጋጠመና ኩነታት ነቲ ሓንጎል ናይ ወዲ ሰብ ስለ ዝገዝኦ ንቡር ክካየድ ኣይተኻኣለን ይመስለኒ ኣነ ብርእይቶይ። ኦኬ፣ የቐንየልና ዓብደላ። ኣብርሃም፣ ነታ ናትካ ሕቶ ኣሕፅር ኣቢልና ኩልና ቁሩብ ሕራይ ቀፅል። ፅቡቕ። ኣነ ብታ ናይ ፃይ ዓብደላ፣ ኣምባሳደር ዓብደላ ዝበላ እንታይ እዚ ሓንቲ ከም ንእሽተይ ኣብ ስርሐይ ዘጋጠመኒ ሓንቲ ሓላፊት እያ፣ ግን ደረጃ ትምህርታ ንምፅሓፊ ዝበቅዕ እውን ኣይነበራን። ሃብታም ስለ ዝኾነት ግን እንተኣሽመያ። ሕጂ ሓደ ንጎ ዳርጋ 15 ባኮ፣ ዓበይቲ ባኮታት ናብቲ ስራሕ ይመፅእ እሞ ተቐበሎ ኢሎምኒ፣ ተቐበልክዎ። እንታይ ደኣ ኣሎ እዚ? ኦ፣ ኣለሳንድራ መስኪሎ እንተኣሽሙ እኮ ፅሒፋ እያ፣ መፅሓፍ ፅሒፋ። ሕጂ እንተረኣኻ፣ ዋ፣ ከመይ ቢላ ፅሒፋቶ ደኣ ንሳ ካበይ ኣምፂኣ ፅሒፋቶ? እብሎም። ሕጂ ክርእዮም ቀንየ። ኣጋይሽ መፁ፣ ንቕበሎም፣ ዘድልዮም ተኣሽሙ ንገብር። ሕጂ እንታይ ንምባል እየ? ንሳ ነቶም ፀሓፍቲ በቃ እቲ ዘድልያ ጥራይ ተብሎም፣ ኩሉ ኣምፂኦም ፅሒፎም ኣዳልዮም ባኮታት ዓፂፎም ሂቦማ። ሕጂ ኣለሳንድራ እቲ ናታ ህይወት ኹን ናታ ኩሉ ኩነት ኣብኡ ተፃሒፉ መፂኡ። ሕጂ ሲ ብነብስና ልምዲ እውን ኣይፀንሓናን። እንተኣሽሙ ኣይኮናን ኣብቲ ርእሹ ወላ ንሓደ ነገር ክተዘንቱ ሲ ዓቐብ ይኾነና እዩ። ኣብቲ ሕቶይ ክምለስ ግን እንድዒ እታ ናተይ እኳ ኣብቲ ለውጢ ይረኣየካ ዶ ነይሩ? ኣብቲ ናይ ሓይሊ ባሕሪ ስለምንታይ ዘይማዕበለ እያ ትብል መስለኒ። ተዘጋግየ ኣብ ደስ በለ ሓብረኒ። ጽቡቕ። ኣነ ሓይሊ ባሕሪ ኣይኮንኩን፣ ግን እንታይ ብጠቕላላ ድምር እየ ከብል ዝኽእል። ንሕና ኣነ ናይ እንዳ 45 እንዳ 70 እየ፣ ከቢድ ብረት እየ፣ ጋንታ ረሻሽ። ናብቲ ሓይሊ ባሕሪ ዘጸውዓና ኣነ ካብቶም ሓንቲ መስርዕ ሒዘ ምስቶም 90 ሰባት ርእሲ ምድሪ ዝኣተና ናይ ብባሕሪ ዝኣተና ሰባት ኢና። ካብኡ ኩላተን እተን ቦጦለንታት ይኹን እቲ ናና ኣሃዱ ዝሰዓበና እዚኦምና። ከነዘንትወሉ ኣነ ንመጀመርታ ግዜ ኣብ ውሽጢ ናይ 30 ዓመት ንመጀመርታ ግዜ ዝሓለፈ ዓመት እዩ በጋጣሚ ብክልተ እንተኣሽሙ ተሰንዩ ክሕተት ጀመርኩ። ወላ ሕጂ ሎሚ ከማን ይሓሽ እምበር ከምዚ ገይረ ኣትየ ከምዚ ኢለ ክብልሲ ስክፍታ ፈጥረለይ። ከምዚ ባዕሎም ይናቐዱ ዓይነት እቲ ዝጸንሓና ጸቕጢ ኣብ ሕብረተሰብና እዩ። እዚ ናይ ከጸሊእና ኮይና ሕጂ እንታይ ንምባል እየ እቲ ኣብ እንተኣሽሙ ማለት ተጋዳላይ እቲ ውድብ ክሳብ ናይ ናጽነት ግዜ ብጀካ እቲ ውሽጣዊ ሓርጎጽጎጹን እቲ ውሽጣዊ ምብልልዑን ገዲፍካ እቲ ተደንስዩ ዝጸንሐ ካብ ድሕሪ ናጽነት ንደሓር ብደቁ እዩ ጀሚሩ ምብላዕ። ብኣና እዩ ጀሚሩ፣ ብቶም ተጋደልቲ ብኣና እዩ። ሕጂ ነዊሕ ግዜ ስለ ዝኾነ ነዚ ክትንትን ኣይትኽእልና፣ ግን ርእሱ ርእሱ ቀሊዕኻ ኢኻ ትሓልፍ። ሕጂ ነዚ ኩሉ ተጻዊሩ እዩ ተጋዳላይ ከኣ ነታ ሓንቲ ትረኣዮ ናጽነት እዩ ተበጊሱ። ካብኡ ንየው ድሕሪ ናጽነት ግን ብኣምሆይ ኣብ ናይ ኤርሳት መን እዩ ኮሎኔል ኣሚነ ሓንቲ ነገር ዘዘኻረኒ ነይሩ። እቶም ተጋደልቲ ሲ ኣብቲ ኣውቶቡሳት ስቕ በልዎም ይሰቐሉ ኣይትኽልእዎም ግን ኮፍ ኣይተብልዎም ትብል ኣዘኻኺርኒ። ልክዕ ከማያ ነይራ። ኣነ ኣስመራ ስለ ዝነበርኩ ሰንበል ኮፍ ኣይንብልና። ሕራይ ተስኡ ዝብለካ የለን እንድዩ፣ ግን እቲ መምርሒ ልክዕ ከምኡ እዩ ሓሊፉ። ኣብ 5:25 እየ ተቐይረ መወዳእታ። ኣብ ዓዲ ንፋስ ምስ መጻና እንተኾይኑ እውን እንታይ እዮም ገይሮም? ንተጋደልቲ ብረቶም ኩሉ ዓጽዮም ንከተማታት ኪዱ ክብሉኻ ከሎ ብረትና ነበር። ኣብ መወዳእታ መንእሰያትን ተጋደልትን ክጋጨው ምስ ጀመሩ ኣብ ማእኸል ከተማ እንታይ እዩ ኢሎም መምርሒ መፅኡ። ኣብ 5:25 ኣብ ዓዲ ንፋስ ነይረ። ብወግዒ ነቲ ኣብኡ ዝነበርና ዝተገልፀና ሓደ ሰብ ከይትንክፎም ንመንእሰያት፣ ምኽንያቱ ውድብ ዝለዓለ እንተኣሽሙ ሒዙሎም ስለ ዘሎ ኩሎም እቲ ሕጊ ክንምህሮም ኢና ቅድም፣ ካብኡ ንነው ግን ኣብ ዘምልጥዎ የብሎምን። ሕጂ እንታይ እዮም ጌና ከይኣተና ከለና ሲ እታ ውድብ ኣብ ውሽጢ ውድብ ዝነበረት ጃ ሓፂፃቶ ፀኒሓ እያ። ግን እቲ ሓደ ዝገርመካ እቲ ሓይሊ ባሕሪ እንዳሓቀቀ እንዳሓቀቀ ከይዱ እቲ ኩሉ ብመደብ እዮም ሰሪሖሞ። ኣብ መንጎ ዋርሳይን ኣብ መንጎ ተጋዳላይን እንታይ ዓይነት ፍንቃቅ ኣምፅኦም፣ ኣብ መንጎ ህዝብን ተጋዳላይን ስለምንታይ እዮም ፍልልይ ኣምፅኦም፣ እዚ ሰሪሖም እዮም። እዚ ግን እቲ ፍሉይ ብኣታ ነቲ ጉዳይ ከማዕዱን ክሰርሓሉን ዝፀንሐ እዩ እምበር ኣብ ህዝባዊ ግንባር ፅቡቅ ዝኾነ ቁመና ነይሩ፣ ኣብ ነንሕድና እዩ ነይሩ። ደሓር ግን እዚ ለውጢ እዚ መፅዩ ንረስዓዮ። ሕጂ ረኣየኩም ዶ ነይሩ፣ ከመይ ነይሩ፣ ክቅፅል ነይርዎ። እዚ ንኸይቅፅል እዚ ሕጂ ተበፂሑ ዘሎ ኣብ ጥንሲ ዝነበረ እዋን ግዜ እዩ። ሕጂ መብዛሕትኡ እቲ ስርዓት ሕጂ ዘሎ ስርዓት በቲ ዝነበረ ናይ ቀደም ዝና ክኸይድ ከሎ እቶም ሕጂ ዘለና ከ እንታይ ንኸውን ኣለና? በቲ ናይ ዝተገብረ ጌጋ ክንቁዝም ንነብር። እዚ ንግደፎ ንረስዓዮ፣ ርዱእ ነገር እዩ። እታ ሓንቲ ብልጫና ናይ ሽዑ መንእሰይ ካብዚ ሕጂ ዘሎ መንእሰይ ንኣና ኣቦታትናን ኣዴታትናን ነይሮም ምስ ኩሉ ጸገሞም። እዞም ሕጂ ዘለዉ ደቅና ግን ኣቦታቶም የለዎም፣ ኩሎም ኣብ ገድልን ኣብ ስደትን ኮይኖም። ሓንቲ ኣዴታት እየን መሻኪን ኣዴታቶም ከም ኣቦን ከም ኣደን ኮይነን ዘዕብኦም። ንሱ ከማን ምስ ክንደይ ሽግረን። ስለዚ እዚኣ እታ ሓንቲ ብልጫና ካባኹም። ካልእ ግን ኩሉ ጸገም ከማና እዩ ተኣሽሙ ነይሩ። ሕጂ እዚ መሰጋገሪ መድረኽ ወይ ከዓ መላግቦ ንብሎ ከመይ ቢልና ኢና ንኸይድ? ኣብ ምቑዛም ድና ክንሕልፎ? ኖ። ከምቲ ዓንተቦ ዳዊት መሰል ጽቡቕ ይትንትኖ ነይሩ። ንሕና ሕጂ እንታይ ንግበር? እዚ ትብሎ ዘለኻ ጽቡቕ ሕቶ እዩ። ረኣየኩም። ዋ፣ ይረኣየና ጥራይ ዝኮን ክሳብ ሓለዋ ሰውራ ኣቲና ክሳብ ብዙሕ ፀገማት ዘሕለፍናሉ ከሎ፣ ግን ሕጂ ግዜ የለን ንኡ ክትንትን። ሕጂ መንእሰይ ንሕና ከመይ ጌርና ምዚ ንቕፅሎ ዘለና? ንሕና እኮ በስ ካብቲ ደቂ፣ ኣነ ወዲ 22 ዓመት እየ ተጋዲለ፣ ኣብ 23 ኣይበፃሕኩን። ክሳብ ሕጂ ግን ይቕፅል ኣለኹ፣ ኣብ ቃልሲ እየ ዘለኹ። ስለዚ እዚ መንእሰይን እዚ ናይ ቅድም ወለዶን ኣብ ቃልሲ ዝስተፍ ዘሎ ሕጂ ንኸይድ፣ ኣብቲ ቃልሲ ከመይ ቢልና ተወሃሂድና ንኸይድ። ፅባሕ ንግሆ እዚ ተሳዒሩ ዘሎ ነዚ ሓርነታዊ ቃልሲ ብኸመይ ንስዕሮ፣ ነዚኦም ብኸመይ ጌርና እንተኣሽሙ ንገብሮም እምበር፣ እዚ ትብሎ ዘለኻ ሓደ ብሓደ ይረኣየኩም፣ ይረኣየናን ፈረቓን እዩ። ግን ዝተጎልሓልና ኣብ ነፍስና ምስ በፅሐ እዩ። እቶም ኣብ ነፍስና ከይበፅሓና ዝበፅሖም ተጋደልቲ ከዓ ኩሎም ዓንተዎም ተጠቒሱ እዩ። ገለ ቤት ማእሰርቲ ኣሎ፣ ገለ ሓቂቑ እዩ፣ ገለ ብገለ ምክንያት ጠፊኡ እዩ። ብዙሕ ነገር ጭእ ሒዝና ኢና መፂናኩም። ግን ክንበፅሖ ዝግባኣና ነገር በፂሕናዮ፣ እቲ ዘይተዛዘመ ከዓ ካልኣይ ገፅ ሕጂ ክንቅፅሎ ዘለና እዩ። ኣነ ከምኡ ገይረ ክገልፃ ደስ ይብለኒ። ግርም፣ ኣኔልና። ሓራይ ዘርኣ ስላሴ፣ ናትካ ከዓ ኣለሃካ። Thank you። መጀመርታ ንመርሃዊ thank you ነታ ሕቶ፣ ፅብቕቲ ሕቶ። ሕጂ ሓፈሻዊ ሓበሬታ ካብ ዝህብ ወይ ጀርናሊስት ካብ ዝኸውን ሲ ኣፅብብ ኢለ ምስቲ ዝነበርክዎ እንተተኣሳሰርክዋስ ዝያዳ ክተብርህ ትኽእል ኮይኑ ስምዓኒ። እታ ሕቶስ መንእሰያት በቶም ኣብቲ እዋን እቲ ኣብ ሓላፍነት ዝፀንሑ ተጋደልትስ ተሓቂፍኩም ዶ ወይ ድማ እቲ ተመክሮታት ከምቲ ዝግባእ ተመሓላሊፉ ዶ ትብል፣ እንታይ ተመክሮ ናትካ ዝብል እዩ። ኣነ ብወገነይ እወ በሃላይ እየ። ሕጂ ንኣብነት ኣነስ ኣብ 2000 ካብ ፖለቲካል ሳይንስ ግራጅዌት ገይረ ናብ ሚኒስትሪ ጉዳያት ወፃኢ፣ ናብ ሚኒስትሪ ኦፍ ፎሬን ኣፌርስ መፅየ ማለት እዩ። ሕጂ ብሓፈሻ ክሪኦ ከለኹ እቲ ኣብኡ ዝፀንሓና ስታፍ እቲ ናይ ትምህርቲ ዕድል ዝረኸበ፣ ናይ ነዊሕ ዓመታት ተመክሮ ዝነበሮ፣ ኣብ ሰብዓታት ናቱ ማስተርስን ገለን ኣቢሉ ደገ ዝወፀ ምኩር እዩ ነይሩ። ኣነ ከም ናተይ ተመክሮ ኣብቲ እዋንትስ ከባቢ ሸሞንተ ንኸውን መንእሰያት መፂና። ኩልናስ ኣብቲ ዴስክታት ተሓቂፍና ማለት እዩ። ሓቋፊ ዝኾነ ባህሪ ነይሩ። ትሬን ክገብር ዝደሊ ባህሊ ነይሩ። እቲ ፀገም ኣበይ ነይሩ? ነቲ ከስርሓካ ዝደሊ ሓላፊ ከስርሖ ዝኽእል ኢንስቲቱሽንስ ነይሩ ድዩ እዩ እቲ ሕቶ ኮይኑ ስምዓኒ ነ። ሕጂ እንዳበልና ድማ ኣብ ውሽጢ እቲ ናይ 8 ዓመት ዕድመ ናተይ ተመክሮ ኣብ ውሽጢ እቲ ትካል፣ እቲ ትካል እንታይ ናይ ሓበሬታ ገዛ እዩ። ሓበሬታ ትመምየሉ፣ ሓበሬታ ፕሮሰስ ትገብረሉ፣ ናብ ነውለጅ ተጥርየሉ፣ ናብ ነውለጅ ተቀይሩ ድማ ናብ ዝምልከቶ ዝኸደሉ፣ እቲ ናብ ፖሊሲታት እንታይ ዝኾነሉ እዩ። እቲ ሕቶ እታ ሃገርሲ ትካላት ነይርዋ ድዩ? እቲ ኢንስቲቱሽንስ ነይርዋ ድዩ? ብትካላዊ ኣካይዳት ትኸይድ ነይራ ድያ? ነዚ ዝመፅእ ሓበሬታ ፕሮሰስ ገይሩ ንዝህብ እሞ ነቲ በቲ ፕሮሰስ ሓሊፉ ናብ ፍልጠት ዝተቀየረ እሞ ናብ ፖሊሲ ኦፕሽንስ ንዝኸይድ ንኸምኡ ዘበራትዕ ሲስተምስ ንክትከል ዘፍቅድ ሲስተም ነይሩ ድዩ ንዝበሃል፣ እቲ ሕቶ ናብኡ ኮይኑ ይስምዓኒ፣ ኣይነበረን። ሕጂ እቶም ሓለፍቲ ዘይኮኑ እቶም ፀገም፣ እቶም ኣብ ቀረባ ምሳይ ዝነበሩ ወይ ልዕለይ ዝነበሩ ዘይኮነ እቲ ፀገም፣ እቲ ገዛ ብዓቢኡ በቲ ቤት ፅሕፈት ፕሬዚደንት እዩ ተትሒዙ ነይሩ። ሕጂ እቲ ሚኒስትሪ ጉዳያት ወፃኢ ወላ ይበሃል ደኣ እምበር፣ እቲ ዓቕምን እቲ ክእለትን ወላ ይሃሉ፣ ግን ነቶም ሓለፍቲ ናብኡ ዘለዉ ዳይሬክተራት ንበሎም፣ ኣምባሳደራት በሎም፣ ዳይሬክተር ጀነራላት በሎም፣ ወላ እኮ እንተስርሑኻ፣ ነቲ ዝስራሕ ናበይ ይኸይድ እዩ ትሕቶ ዘሎ። ሕጂ ብላዕሊ ዓጋታይ ኣካል ነይሩ በሃላይ እየ። እዚ ዓጋታይ ኣካል እዚ ከዓኒ እቲ መራሒ ሃገር እዩ። ነቲ ሃገር ክኣሊ ዝግብኦ ቪዥን ክህብ ዘለዎ፣ ብኡ መጠን ድማ እቶም ብታሕቲ ዘለዉ ትካላት ንክሰርሑ፣ ትካላውነት ንክህነፅ ዝዓግት ሲስተም ስለ ዝነበረ ክንዕወት ኣይከኣልናን በሃላይ። ኣነ ኣብ ናተይ ዕድመስ ንእሽተይ ኮይነ ኣትየስ፣ የስ፣ እቲ ናይ ሜንተሪን ነይሩ፣ እቲ ናይ ኮቺን ሲስተም ነይሩ። ኣብ 2000 ኣትየስ ኣብ 2001ን 2002ን ኣብቲ ዲፕሎማቲክ ሚሽንስ ወፅእ ነይረ ማለት እዩ። እቲ ተቐባልነት እቲ ዝሓቁፍ ስለ ዝነበረ እቲ መሳርሕትኻ ማለት እዩ። እቲ ከመያ ኮይኑ ዝዕቢ እቲ ሕቶ ብላዕሊ እዩ ነይሩ በሃላይ እየ። ከይደ ከይደ እውን ኣብቲ ኤምባሲታት ምስ መፃእኩ እውን እቲ ሕቶ ናበይ እዩ? እቲ ኣምባሳደር ምሳኻ ዘሎ ዘይኮነ፣ ነቲ ኣምባሳደር ዘስርሖ ሃገር ኣሎ ድዩ? ነቲ ሃገር ሒዙ ዘሎ ትካልሲ፣ እቲ ቤት ፅሕፈት ፕሬዚደንት የስርሖ ድዩ ዝበሃል እዩ እቲ ሕቶ። እዚ ኩሉ ሕጂ ኬድካ ኬድካ ኣብ ላዕሊ ዓጋታይ ሲስተም ኣለና። እቲ ዓጋታይ ሲስተም እቲ ትካላውነት ንክዓቢ ዘፍቅድ ሲስተም ኣይኮነን፣ ደራቲ እዩ። ሕጂ ከም ኩሉ ኢንስቲቱሽንስ ኣብዚ መፂና እውን፣ ሕጂ ንኣብነት ዝሰርሕ፣ ኣብዚ መፅኤ ማስተርስ ናተይ ኣቢለ እቲ ኢንስቲቱሽንስ ይርእዮ፣ ኣብ ናይ ሁማኒታርያን ሰክተር ይሰርሕ ኢንስቲቱሽንስ ይርእዮ እየ። Wherever you go፣ ናብ ዝኸድካዮ እንተ ደኣ ከይድካ እውን እቲ ኢንስቲቱሽንስ ናቱ ፀገማት ኣለዎ። ኣብዚ ድዩ ኣብ ዓዲ ድዩ? እቲ ሕቶ ግን ኣብ ዘለናዮ ደረጃ ዓለም፣ ኣብ ዘለናዮ ሃገር ዘስርሕ ሲስተምስ ኣሎ። ኣብ ዓድና ግን እቲ ሲስተም እቲ የለን። እቲ ሲስተም ክሳብ ዘይተኸልና ድማ ኣብ ውልቀ ሰባት ኢና ተደሪትና ንነብር። ሕጂ ኣነ ብዝመስለኒ እቲ ተጋደላይ ወይ እቲ ኦልደር ጀነሬሽን ናቱ ፍልጠት ክሕልፍ ስለ ዘይደሊ ኣይኮነን። ሲስተም ግን ኣይተተኸለን። ሲስተም ከይትከል ዝደሊ ከዓኒ ዓጋቲ ሓይሊ ኣለና። እቲ ዓጋቲ ሓይሊ ክእለ ኣለዎ በሃላይ እየ። Thank you። ኦኬ። ብካልእ ኣዘራርባ ኣብቲ እቶም ፕሮፌሽናልስ ዘይኮኑ ከም ዕንቅፋት ኮይኖም ዘለዉ እቲ ፖለቲካዊ ስልጣን ዝሓዘ ኣካል እዩ ዝብል ክሳይ ዘብፅሓካ ማለት እዩ። ሕራይ፣ ሕጂ ሓያል ዳርጋ ኣብ 2 ሰዓት ገፅና ተፀጋጊዕና ኣለና። ገለ ካብ ኣጋይሽና እውን ካልእ ክስታይ ስለ ዘለዎም ቁሩብ ገድፉና እዮም። ስለዚ እቲ ሕቶ ሕፅር ዝበለ ሕቶን ሕፅር ዝበለ መልስን ክኸውን ዝበለፀ እዩ። ኩልና ኣብ ዘለናሉ መታን ቀልጢፍና ክንውድእ ማለት እዩ። ፓድሪኖ ሕቶ ልዕል፣ ሕቶኻ ብሕፅር ዝበለ መልሲ ኣቕርበልና፣ መልሲ ከዓ ብሕፅር ዝበለ ክትህቡና ንላቦ። ሕራይ፣ ቀፅል ፓድሬ። ኦኬ፣ ሰላም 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 ኩልኹም እቶም ዘይትፈልጡና፣ ምናልባት ኣጋይሽ ኣለኹም ምስለኒ። ያ፣ ደሓን ኣነ ሕፅር ከብለ እየ። ብዝኾነ ብዛዕባ እቲ ታሪክ እንዲ ዝዝንቶ ዘሎ፣ ታሪክ ዳርጋ ልሙድ ኮይኑ እዩ። ለበዋ ኣኼባ ናይ ኤርትራውያን ከም ልሙድ ጌርካ ትወስዶ ኢኻ። ኣነ እውን ምናልባት ኣባል ታንከኛ ኮይነ ኣብተን ስጋለት ቀጣን ዝኣተዋ ምስ ብርጌድ 34 ምስ ናይ ጅምዕ ጦሎኒ እየ ነይረ ማለት እዩ። እቲ ኩነታት ብኣካል ተሳቲፈ እየ። ብፍላይ ዝኣለም ቦቢ ነዛ ጃጓር ድረገፀ ከም ወዱ ሓቂፍና ካብ ኣፍዓበት ንወሎ ሽኮር ቅድሚ እቲ ምድላው ኣብኡ ነይርና ማለት እዩ። ግን ኣነ እቲ ታሪክ ክሪኦ ከለኹ የሕዝነኒ እዩ፣ ብጣዕሚ የሕዝነኒ። ከም ሰብ ከዓ ኣብቲ ውዕሎቲ ውዒልካ ኣብ ዓዲ ጓና ኮንካ ታሪክካ ከተዘንቱ ክትቁዝም ሕማቅ እዩ ዝስማዓካ። ኣነ ከዓ ከም ሰብ ብጣዕሚ ሕማቅ ይስማዓኒ፣ ብፍላይ ንዖም ክዝክሮም ከለኹ ማለት እዩ። በዓል ወዲ ባሻይ፣ በዓል ማጉላ ቁፍላ፣ እዚኦም ኩሎም ሲ ኣነ እኳ ካብቶም 89 መወዳእታ ካብ ከተማ ዝወፁ ወይ ተምሃሮ ሃይ ስኩል ተባሂልና ኢና ዳርጋ ከይተዓለምና ኢና ተሓዊስናዮም። እቲ ኮይኑ ግን እቶም ሰባት ነቲ ዋጋ እቲ ክኸፍሉ ከለዉ ዝነበሮም ቅሩብነት ሃገራውነት ይረኣየካ እዩ። እሱ እዩ እቲ ክትዛረበሉ ትኽእል። እቲ ካልእ ግን ብዛዕባ ኤርትራ በቲ ኮይኑ ዕድል የብላን። እንተስ ለቢሞም እንተስ ኣስደሚምዎም ካብተን ስጋለት ቀጣን ፈንጢሰን ዝወፃ ኣውቲስታ በዓል ወደልሒሎ እውን ኣብ ስደት ኣለዉ ብዘለዉ ዝሓለፈ ግዜ እውን ንዕልል ነርና። ብመሪሕነት ደረጃ ከይተረፈ በዓል ግመ እውን ኣብ ኖርወይ ኣለዉ። ሕጂ እንታይ መርገፂ ሒዞም ምስቲ ኤምባሲ ዕግሽግሽ ይብሉ ኣለዉ። በዓል ዕምባባ ከምኡ ኣብ ኖርወይ ኣለዉ። ካብአን ኣውቲስታ ዝነበረ በዓል ወዲ ሰለባ፣ በዓል ወዲ መምህር፣ ብዝኾነ ካብቲ ውፃእ መዓት ዝነበሩስ ዳርጋ ኩሎም ኣብ ስደት ኣለዉ። ነቲ ታሪክ ትፈፂምካ ኣብ ስደት ኮንካ ምንባር ካብኡ ዝኸፍእ ታሪክ የለን። እቶም ዝተረፉ ነቲ ሃገር ድመርሑ ኣለዉ ዝበሃሉ ከዓ ከም በዓል ወዲ ሓሊማ ከም በዓል ብርሃነ መንገሻ ኣብቲ እዋንቲ ብኣዘዝቲ ሓይሊ ኮይኖም ዘካይድዎ ዝነበሩ ነቲ ኩነታት ሎሚ ምስ በዓል ብርሃነ ጁላ ናይ ደርጊ ወታደር ኮይኖም ከዓ ነዚ ሕብረተሰብ ዘባሳብስ ዘሎ ኣብ ትግራይ ኣለዉ ማለት እዩ። ሕጂ ኩሉ ክትሪኦ ከለካ ነንሕድሕዱ ዝጋጮ ታሪክ እዩ። እቶም ብሂወት ዝሓለፉ ግን ከም ሰብ ብጣዕሚ ትሓዝን። ሕጂ ኣነ ሞራል ሂብካ ብዛዕባ ዝወዓለ ውዕሎ ክትንየተሉን ክትጀሃረሉን ሰብ ብውፅኢቱ እዩ ድምዘን። እሱ እዩ ከዓ ንክትዛረብ ዘየተባብዓካ። ስለዚ እቲ ኮይኑ እዞም ትማሊ ነዚ ዋጋ እዚ ዝኸፈሉ ብፆትና ንዕኦም ዝኩሉ ዋጋ ተኸፊሉ ሎሚ ከዓ ከም ዝንብለኩም ኣዘዝቲ ግንባር ኣዘዝቲ ሰራዊት ኮይኖም ከዓ ምስ ናይ ደርጊ ወታደር ኮይኖም ሕብረተሰብ ምሉእ የባሳብሱ ኣለዉ። ሕጂ እቲ ውዕሎ ብዝኾነ እቶም ኣብቲ ኩናትን ኣብቲ መከራን ዝወዓሉ እውን ታሪኾም ብሰብ ክዝንቶ ከምዚ ኢልና ከንዕለሉ ሶ ኢሎም ይሰምዑ እሞ ከም ዝብለኩም እንተስ ኣስደሚምዎም እንተስ ለቢሞም ተፀጊዖም ይርእይዎ ኣለዉ እምበር ናይ ብሓቂ በዓል ወደልሒለው ኣብቲ እዋንቲ ምስ በዓል ማጉላ እዚ ኩሉ ህይወት ከዕልሉካ ከለዉ ብዙሕ ማለት ንሕና እኳ ቆልዑ ስለ ዝነበርና ብዕድመ ይኹን ማቹሪቲ ይኹን ብተመኩሮ ይኹን ብዙሕ ነገር ከተስተውዕሎ ዘይትኽእል ብዙሕ ነገር ይሰግረካ እዩ። ንሳቶም ነዚ እዋን ዝኽዕልሉ ከለዉ ግን ብጣዕሚ ዋላ ኣነ ክዛረቦ እውን ሓደ ሓደ ግዜ ቋንቋ ትስእን። እቲ ኮይኑ ግን ሓውና ዓብደላ ኣድም ግን ሓንቲ ሕቶ ኣላትኒ። እሳ ከዓ እንታይ እያ? ልዕሊ እቲ ኩሉ ታሪክ እውን ንዓይ ብዙሕ ነገር ይሓቕየኒ እንድዩ፣ ብዙሕ ነገር ዝሓቕየካ ኣሎ። ብሓውና ዓብደላ ኣድም ሲ ኢሳያስ ኣብ ኣጋጣሚ ኣኼባ ኣብ ሳሕል ሲ ንኸልብን ንሰብን ከተጥምዮ ኣለካ ክስዕበካ ዝብል ቋንቋስ ተዛሪብና ትብል ቃል እንተስ ብፅሑፍ እንተስ ኣብ መፅሓፍካ እንተስ ብቃለ መጠየቕ እንተልካይ ኣነ ብገለ ኣጋጣሚታት እዛ ዘረባ እዚኣ ስለ ዝሰምዓ እሞ ሎሚ ከዓ ካብ ኣፍካ እስኪ ክሰምዓ። ምክንያቱ ንኸልብን ንሰብን ሲ ከተጥምዮ ኣለካ ክስዕበካ ትብል ቃል ካብ ኢሳያስ ትብል ቋንቋ ካብ ኣምባሳደር ዓብደላ ኣድም ትብል ቋንቋ እያ። ከምዚ በዓል ኣድሓኖም ዝብልዎ ከምዚ ፍሉይ ሃገራዊ ኤርትራዊ መንነት ንሞት ዝተቐረበ ሰብ ፈጢርና ይብሉ ብሳሕል። በዓል ዓንደ ብርሃን ካብ ዘይትረኽብዋ ሰቒልናያ ክንከይድ ኢና ትብል ቋንቋ ብኢሳያስ ይብሉኻ። ከምኡ እውን መስፍን ሓጎስ ናይ ሓባር መንግስቲ ክህልወና ኣሎ። እዚአን ብጣዕሚ እየን ዝሕማን እሞ እንተ ደኣ ከምዚ ይብል ነይሩ ኮይኑ እንታይ ዓይነት ቻለንጅ እዩ ተኻይዱ? ኣነ እንታይ እየ ደተሓሕዛ ሰሎሞን ኣብርሃ ሓወቡኡ ንኢሳያስ እውን ኣብ ናይ ጥሜት ወሎ ተፈሪዱ ብመንግስቱ ሃይለ ማርያም ካብቶም 60 ዝተረሸነ እዩ። ሕጂ እቲ ጥሜት ሲ ከም ኣመል ከም ባህሪ ከም ውርሻ ድዮም ዝወስድዎ? ህዝብና ብጥሜት ቀቲልዎ ኣሎ ኣብዚ እዋን እዚ ኢሳያስ እሞ ሰሎሞን ኣብርሃ ሓወቡኡ እውን ብጥሜት ካብቶም ተፈርዱ ሰባት እዩ። እስኪ እዚኣ እንተ ደኣ ኢልካያ ኮንካ ካብ ኣፍካ ክሰምዕ። ተንኪ የቐኒለይ ብዝኾነ። ኣራይ ኦኬ፣ የቐኒልና ፓድረ። ዕቑቢት ኢደይ ከልዕላ ኣይከኣልኩን፣ ሕቶላ ንብል ኣሎ እሞ ካልኣይቲ ሕቶ ንውሰድ። ኦኬ፣ ሕራይ የቐኒለይ። ኣብያትኒ እወ እንድዒ ኮምፒተር ግዲ ኮይኑ ምልዓል ኣብያትኒ። ሓፃር እያ ናተይ። እቲ ዝበልዎ ስማዕ ኣለኹ ድየ? ወ ስማዕ ኣለኻ። መጀመርያ የቐንየልና፣ ኣዝዩ የቐንየልና ማለት እዩ። ከምዚ ዓይነት ተበግሶ ብዙሕ ግዜ የድልየና እዩ። ነቲ ታሪክ ንምስማዕ ዘይኮነ ታሪክ ከምቲ ዝበልኩሞ ፀሓፍቲ ክህልዉ እዮም፣ ብኸመይ የእክቡኹም ይወስድኹም ንኦም ዝምልከት እዩ። ኣብቲ ቃልሲ ግን እንካን ሃባን ክንበሃሃል ማለት እዩ። ከምቲ ንስኻትኩም ነቦታትኩም ነያታትኩም ርኢኹም ዝወረስኩሞ ንሕና እውን ክንወርስ ተደኣ ኮይኑ ብዙሕ ግዜ ድፍር ኢልና ንዕልሎን ንሓቶን ከምዚ ዓይነት ኣጋጣሚ ክህሉ ይምሕፀን። ኣነ ተበግሶ ብዙሕ ኣፍልጦ ስለ ዘለኩም ከምዚ ክትገብሩልና ማለት እዩ። እዛ ናተይ ሕቶ ሕጂ ተገምጊሙ ኣሎ። ዳርጋ ኩላትኩም ሲ ኣብ ውሽጡ ገለ ነገር ከም ዝገበሮ ነቲ ስርዓት ዳርጋ ተዛማዲ ዝኾነ ርድኢት ሂብኩም ኢኹም። ረቂቕ እዩ ከዓ ማለት እዚ ዘቃልስ እዩ ከዓ፣ ዋላ ዓማፂ ይኹን ዘቃልስ እዩ ማለት እዩ። ስለዚ ብርቱዕ እዩ። ብቐሊሉ ዘይተሓዝ መገዱሲ ብቐሊሉ ዘይፍለጥ ብርቱዕ እዩ። ስለዚ ነዚ ስርዓት እዚ ክንኣሊ እንተኾንና ንሕና ሕጂ ናብቶም መንእሰያት ናባይ እየ ዝምለስ ዘለኹ። ከም ኣምባሳደራት፣ ከም ሓለፍቲ ናይ ውግእ፣ ከም ዝተፈላለየ ተመክሮ ኣለኩም ፀኒሕኩምን ኣለኹም። ዋይ እዩ ንሕና ንኣና ማለት እዩ ንኣና ነዞም መንእሰይ ኣብነት ክኾነናስ ዋይ እዞም ዓበይቲ ወይ ሰብ ተመክሮ ተጋደልቲ ናይ ምጥርናፍ ማለት ተጠርኒፉ ናይ ምስማዕ ማለት እዩ ንኣናስ ዘይረአ ኣብዚ ፀገም ኣለኩም። እንታይ ይሕዘኩም? ንስርዓት ምግላፅ ሓደ እንድሕር ኮይኑ ርእይቶኹም ሲ ከም ኣብነት ጥርንፍ ኢልና ክንርእየኩም ዘይኽእል ዘሎስ እንታይ እዩ? ንሕና ከዓ እንተቦይ መን እዩ ስሙ ሓደ ፅቡቕ ኣስማትኩም ፅቡቕ ገይረ ሓስኮ እንታይ ይብል ነይሩ? ብዙሕ ኣማራፅታት እውን ኣይነበሮም እቲ ናይ ቀደም ተጋዳላይ ክጋደል። ንኣና ከዓ ኣማራፂ ዋላ ዘይኮነስ መስሓቱ ብዙሕ እዩ ዘለና ንኸይንጋደል ማለት እዩ። ሓደ ጌጋ ታሪክ፣ ካልኣይ ፅቡቕ ዝመስል ሕጂ ገንዘብ ገለመለ ካልእ ማለት እዩ። ስለዚ ምስዚ ኩሉ ግድዓትና ሲ እቲ ናትኩም ኣብ ዘዘለኹሞ ኮፍ ኢልካ ዘይምእካብሲ ንኣና ተወሳኺ ካልእ ሽግር ኣይከውንን ዶ? ይሕሰበሉ ዶ እዚ ጥርንፍ ኢልኩም ብዙሕ ክትገብሩ ከም ትኽእሉ? ኣብቲ ጉያስ ንጉየ ንሕና፣ ግን ኣብቲ ናይ መጉየዪ ሓሳባትሲ ብዙሕ ካባኹም ከም ዘድልየና ተረዲእኩም ነዚስ ትፅዕርሉ ዶ ዝብል ሓፈሻዊ ንኩሎም ሕቶ እያ። Thank you. Thank you. Alright, okay. መንግስ ድሓን ይተኣከብ ዶ? ብዙሕ ክስታይ ኣይኮነን። መንግስ። ሰላም ሰላም፣ ከመይ ኣምሲኹም ኩልኹም? የቐንየልና። ናይ ብሓቂ ጽቡቕ ዝኽርን መሃሪ ዝኾነ ኣስተምህሮን ሰምዕ ኢና። ሕፅር ዝበለት ሕቶ እያ ዘለሃኒ። ኣጋጣሚ እዚ ቅድመይ ክዛረብ ዝፀንሐ ሓውና ዕቑቢት ዳርጋ ገለ ክፋላ ወሲድዋ እዩ። ኢደይ ኣውፂአ ስለ ዝፀናሕኩ ክዛረብ ስለ ዘለኒ ንእሽተይ ክብል እየ። ቀዳሞት ተጋደልቲ ብመስተንክራዊ ቅያ ዝግለፅ ታሪኻት ኤርትራ ሰሪሖም ሃገራዊ ናፅነት ኤርትራ ኣረጋጊፆም እዮም። ዘይከሓድ ታሪክ ኤርትራውያን እዩ። ዝሰዓበ ወለዶ ከዓኒ ነዚ በኺሩ ዘሎ ሓርነታት ክረጋግፅ ኣለዎ፣ ናቱ ተራ እዩ ክበሃል ፀኒሑ። መንእሰይ ኤርትራ ብብዙሕ ሽግራት ዝሓለፈን ሕጂ እውን ኣብ ሓያለ ብብድሆታት ክግለፁ ዝኽእሉ መሰናኽላትን ተሓፂሩ ዝነብር ዘሎ ኮይኑ ይስምዓኒ። ኣብ ውሽጢ ዓዲ ከሎ ዝተፈላለዩ ፀቕጥታትን ተፅዕኖታትን ክርብርብ ከም ዘለዎ፣ ኮታ ሃገራዊ እምነቱ እዩ ዘይነከየ እምበር ናይ ቃልሲ መንፈሱን ወኑን ከም ዝዳኸም ኣብ ትሕቲ ከቢድ ራዕድን ፍርሕን ክነብር ከም ዘለዎ ተገይሩ እዩ። ብዓብዩ ከዓኒ ኣእምሮኡ ክባኽን ጎደሎ ወይ ካብ ምህሮ ወፃኢ ብምብኻን ኣእምሮ ዝጥቀስ በደላት እውን ስዒብዎ እንድዩ። ድሕሪኡ ድማ ሕጂ ክዛረቦ ዝደሊ ብዛዕባ እቲ ካብ ኢድ ስርዓት ህግደፍ ሓራ ኮይኑ ዘሎ ኣብ ስደት ዝርከብ ዘሎ መንእሰይ። ካብ ኤርትራ ድሕሪ ብኣስገዳድ ሰብ ምውፅኡ ገፅ መሊሱ ፀረ ዘቤታዊ ባርነት ንኸይቃለስ ብዙሕ ዘወጃብር ኩነታት ይገጢሞ። እዚ ምናልባት ካብ ኣተሃላልዋ ናይቲ ደንበ ተቃውሞ ዝበሃል ካልኦት ውህባትን በዓል ቤታዊ ሽግራትን ከምኡ ከዓኒ እቲ ናይ ስደት ኩነታት ከም ካልቸር ናይ ምውራስ ዓይነት ዝኸይድ ዘሎ ተርእዮታት ናይ መንእሰያትና ተሓሒዝካ ክግለፅ ይከኣል። እዚ ኮይኑ እዚ ወለዶ እዚ ነቲ ተሪፉ ዘሎ ወይ ነቲ በኺሩ ዘሎ ሓርነታት ክውን ክገብር ክረጋግፅ፣ ኣብ ኤርትራ ሕግን ልዕልና ሕግን ክረጋገፅ፣ ህዝባዊ ዲሞክራሲያዊ ስርዓት ንክትከል ክቃለስ እንታይ እዩ ክገብር ዘለዎ? በየናይ መንገዲ እዩ ክቃለስ ዘለዎ? ነዚኣ እያ ሕቶ ናተይ። የቐንየለይ። ሕራይ ግርም። እሞ ዝተኣሳሰራ እየን። ብቐዳምነት ዓብደላ፣ ድሕሪኡ ከዓ ክውስኽ ዝደሊ ካልእ እውን ኣብቲ ሕቶ ብኸመይ እዩ ዝቃለስ ዝግብኦ እዚ መንእሰይ እዚ ዝብል። ኣብኡ ተኲርና ሕፅር ሕፅር ዝበለ መብርሂታት ክንህብ ተኽኢልና ዝበለፀ። ሕራይ ዓብደላ። ማይክሮፎን ኣንሚት ግበራ። ኖ፣ ኣንሚት ኣይኮ። ሕራይ። እታ ቀዳመይቲ ሕቶ ዝሓውና ኣድሪኖ ዝሓተታ፣ ሓቅኻ ኢኻ ሰሚዕካ ትኸውን ኢኻ፣ እዚ ዝበልካዮ ኣብ ገለ ኣጋጣሚታት ዝበልክዎ እዩ። ግን ምናልባት ዘረባ ካብ ሓደ ናብ ሓደ፣ ካብ ሓደ ናብ ሓደ ክሰጋገር እንከሎ ፀፀኒሑ ንእሽተይ እናወሰኸ፣ ንእሽተይ እናወሰኸ፣ ንእሽተይ እናወሰኸ እዩ ዝኸይድ። ኣነ ግን በጋጣሚ ናይ ዕላላት ሲ ምስዚ ናይ ስርዓት ናይ ኢሳያስ ኣካይድኡን ገለመለን ዝተኣሳሰረ እዩ። ሓደ ካብ ምስላታቱ ኢለ እየ ጠቒሰ ኣብ ዘረባይ። እንታይ ይብል? ብዙሕ ግዜ ዝደጋግማ ቃል ነይራ፣ ዝፈልጣ ደሳ ድማ "جوع كلبك حتى يتبعك" ይብል። ብዓረብ እዩ ዝብላ ኩሉ ግዜ። ከልብኻ ኣጥምዮ ክኽተለካ ትብል ኣበሃህላ ነይራቶ ኩሉ ግዜ እየ ኢለ። ስለዚ ሲ ሕጂ ደሓር ምስ ምንታይ እየ ዘተኣሳስር ኣነ? ምስዚ ደሓር ዝኸይድ ዝነበረ ናቱ ፖሊሲ ኣብቲ ሃገር፣ ማለት ብፍላይ ኣብ ቁጠባዊ ዝምልከት ምዕባለ ከም ዘይህሉ ምግባር፣ ፕሮጀክትታት ዝመፀ ምዕንቃፍ፣ ኢንቨስተርስ ባይታ ከም ዝህልዎም ዘይምግባር፣ ኮታሲ እዞም ከም ዝኣመሰሉ ነገራት እናዓበዩ ምስ መፁ ንድሕሪት ተመሊሰስ ነታ ምስላ ናቱ እየ ከተኣሳስረን ፈቲነ። ማለት ሲ እቲ ባህላ ናቱስ ህዝቢ እውን እንተጥሚኻዮ ብዛዕባ ከብዱ እዩ ዝሓስብ እምበር ንዓኻ ናይ ምቅላስ ዓቕሚ ኣይህልዎን እዩ ዝብል ኣምር እዩ ዘለዋ። እታ ኩሉ ግዜ ቅድም ዝደጋግማ ነበረ "جوع كلبك حتى يتبعك" ትብል፣ ኣጥምዮ፣ ከልብኻ ኣጥምዮ ንክኽተለካ ትብል ምስላ ዝነበረት ኢለ ኣብ ውሽጢ ነቲ ስርዓት ወይ ንእስያስ ክገልፆ እንከለኹ ዘምፅኣ ኣብነት እያ ነይራ። ብከምዚ መንገዲ እየ ገልፃ ነይረ። ካልእ ሕቶ ኣነ ዝምልሸሉ ድዩ? ናብ ደስበለ፣ ናብ ነይራ ትሓቶ። ትመን ኣለኹም ዲኹም? ምናልባት ኣምባሳደር ዓብደላ እንተ ትምልሳ ምሓሸ። እንታይ እያ ትብል ፀኒሓ? ብዕቑቢት እያ መፅያ መስለኒ። ንምንታይ እዩ እዚ ዓብ ወለዶ ምኩር ኣብ ደረጃ መርሕነት ዝነበረ ኣብ ሓደ ደረጃ እንተዝውደብስ እቲ መንእሰይስ ምሰዓቦ፣ ንምንታይ ዘይተገብረ ትብል እያ ትሓቶ መስለኒ። ምናልባት ፕራክቲካሊ ናትኩም ክውንነት ሲ ስቲል ቁሩብ ነቲ ናህና እውን ይመስል ኮይኑ ይረኣየና ብዓይንና ማለት እዩ። ዘለኩም ኣፍልጦ ዝያዳና ከሎ ኣብቲ መስርሕ ተሳቲፍኩም ከለኹም ግን ንኣና ናብ ነጢርካ ናብ ስጉምቲ ንክንከይድ ዘየርኢ ወይ እቲ መልክዑስ ቁሩብ ህስስ ኢሉና። እንታይ ስቲል እቲ ፀገም ሕጂ ኣባኹም ሲ ኣብነት ክትኮኑ ይግባእ እንዶ ንኣነ ምባል እየ። Thank you። ፅቡቅ ሕቶ። ኣነ ንዓይ ዝመስለኒ ክብል እኽእል እየ። ኩሉ ግን ነናቱ ረዳድኣ ክህልዎ ክእል ይኸውን ኣብዚ ጉዳይ እዚ። ኣነ ሓደ ካብ ዘስተውዕሎ እንታይ እዩ፣ መብዛሕትኡ ግዜ እቲ መንእሰይ እውን እንተኾነ መብዛሕትኡ ግዜ ናብቲ ቅድሚኡ ዝነበረ ናይ ምድርባይ ባህሪ ብዙሕ ግዜ ዝርኢ። እንታይ ኮይኖም ከም ዘይገበሩ፣ እንታይ ኮይኖም ከም ዘይገበሩ። ኣነ እኮ ሕጂ ኣኺሉኒ እዩ፣ በቃ እዛ ተሪፋትኒ ዘላ ህይወት ብሰላም ክነብራ እየ ዝደሊ እንድሕር ኢለ ናተይ ምርጫ እዩ። ምክንያቱ ናይ ግድን ከምዚ ግበር ዝበሃል ነገር ኣይኮነን። ግን ኣነ ስቲል ሕጂ እውን እንተኾነ ካልኦት ከማይ ዝኣመሰሉ እውን ቀሲኖም ኣይፈልጡን። ውፅኢት ኣለዎ ድዩ ውፅኢት የብሉን ድዩ ብፍሪኡ እዩ ዝምዘን። ኩሉ ግዜ ነገራት ብውፅኢቶም እዮም ዝምዘኑ። ግን ኣብቲ ቃልሲ ኣለና። ኣብ ከምዚ ኣጋጣሚታት ድማ ንህቦ መግለፂ ንህቦ ርእይቶታት ኣሎ። ካብኡ ሓሊፉ ግን ትገብሮ ነገር ዘሎ ኣይመስለንን። ስለዚ እቲ መንእሰይ እንድሕሪ ቃልሲ ተረዲእዎ ኮይኑ፣ እዚ ሃገር እዚ ቃልሲ ከም ዘድልዮ እንድሕር ዝፈልጥ ኮይኑ፣ ኣብዚ ደረጃ እዚ እንድሕር በፂሑ ኮይኑ ብንቕሓቱ፣ ንዓይ ወይ ነቲ ሓደ ዝፅበየሉ ምኽንያት የለን። ክቃለስ ጥራሕ እዩ ዘለዎ። እቲ ኤርትራ ነፃ ዘምፀ እውን ዕድመ 18፣ ኣነ ዕድመ 18 እየ ገድሊ ተሰሊፈ፣ 69 እየ ተሰሊፈ ኣብ ገድሊ። ሽዑ ዕድመ 18 ዓመት እዩ ነይሩ። ስለዚ ናይ ግድን እቶም ኣብ ቃልሲ ዝፀንሑ ክህልዉ ኣለዎም፣ ሓደ ገዛ ክኾኑ ኣለዎም፣ ምእንቲ ንሕና ክንቃለስ ክንክእል ምባል ኣነ ክሳብ ክንድቲ ኣይቕበሎን እየ ብወገነይ። እንተ ክኢልና ሓደ ነገር ንኸነበርክት ፅቡቕ እዩ፣ ተወሳኺ። እንተዘይክኢልና ግን እቲ መንእሰይ ጠጠው ክብል ኣለዎ ማለት ኣይኮነን። ክቃለስ እዩ ዘለዎ። ንኣብነት ሕጂ ሓንቲ ኣብነት ክበኩም፣ እዚ ናይ ይኣክል ምንቅስቃስ ኣነ የለዓዓልክዎን፣ መስፍን ኣየለዓዓሎን፣ ሓደ የለዓዓሎን፣ ካብቶም ነበርና ዳዊት ኣየለዓዓሎን፣ መን ኣየለዓዓሎን፣ ባዕሉ ዝተለዓለ ምንቅስቃስ እዩ። ብነብሱ ከዓ ተላዒሉ ጠጠው ኢሉ ኣሎ ከም ሓደ ኣካል። ስለዚ እቲ ናይ መንእሰይ ሓይሊ ቃለስ ምስ ደለየ፣ ኩሉ ግዜ ኣብቶም ዝፀንሑ ብሌም ምግባር ወይ ሶም ስለ ዘይተሓወሱና ወይ ሶም ሓደ ኮይኖም ስለ ዘይረኣዩና ወይ ገለ ትብል ኣነ ብዙሕ ፍተዋ ፅልዋ ኣነ ካብቶም ዘይቕበላ እየ፣ ሕጂ እውን ኣይቕበላን እየ። ንሕና ዓቕምና ንገብር፣ እቲ መንእሰይ ከዓ ዓቕሙ ይግበር። እሳ ርእይቶ እዩ ሓፂር። ገለ ዶ ክውስኸላ ደስ በለ? ክወስኸላ ግርም። ኦኬ፣ ታንክ ዩ። ኣሕፅር ኣቢልና። እወ፣ ዳርጋ ዑቕቢት ፅብቕቲ ሕቶ እያ። ኣምባሳደር ከዓ ፅቡቕ መልሲ ሂብሎ መስለኒ፣ ግን ኣነ ከዓ ከም መንእሰይ ከዓ ኣብ መንጎ እቲ ቃልሲ ስለ ዘለኹ ከዓ ቁሩብ ክውስኸላ፣ ካብኡ እየ ክውስኸላ ዝበልኩ። ኣነስ ከምቲ ትብሎ ዘለኻ ኣብ 2008 ካብቲ ዝነበርክዎ ቦታ ተኣልየ ንስደት ከምርሕ ከለኹስ፣ ብደገ ክዕዘቦ ከም ዝነበርኩስ፣ ኣብ ሓፂር ግዜ ዓዲ ንምለስ ኮይኑ ይስምዓኒ ነይሩ። ምኽንያቱ ዝተወደበ፣ እቲ እሞ ካብቲ መንግስቲ ዝወፅእ ዝነበረ ክእለት ዘለዎ ምኩር ተጋዳላይ፣ ናፅነት ዘምፀ፣ ከምዚ ትብሎ ዘለኻ ከምኡ እዩ ትፅቢት ናተይ ነይሩ ማለት እዩ። ቅድሚ እቲ ናይ ተጋዳላይ ናይ ህዝባዊ ግንባር እውን ናይ ጀብሃ ከዓኒ ከባቢ 50 ዓመት ዝገበረ ከዓ ኣብ ደገ ኣሎ ማለት እዩ። ሕጂ እዚ ኩሉስ ገለ ነገር ገይሩስ ኣብ ሓፂር ግዜ ዓዲ ክምለስ ኢና፣ እዚ መንእሰይ ከዓኒ ተሓዊስዎ ዝብል ትፅቢት፣ ትንቢት እዩ ነይርኒ። ኣብዚ ዓዲ ምስ መፃእኩ ፒስ ኤንድ ኮንፍሊክት ስተዲስ እንታይ ገይረ፣ ምክንያቱ ተገዳስነት ነይርኒ ማለት እዩ ኣብቲ ኤርያ እቲ። ስቲል ምሻለልካ እውን ከዓ ኣፅኒሐ እንታይ እዩ እቲ ፀገማት ናትና ኢለ እቲ ሕቶ መልሲ ዝመፀኒ ግን እንታይ ኮይኑ መስለካ፣ ከምዚ ትብሎ ዘለኻ ብዝተፈላለየ ምክንያት ከምዚ ኣምባሳደር ዝበሎ እቲ ናቶም ወለዶ ሓቢሩ ኣሎ። ኣነ ብዚ ናትና ወለዶ ግን ንኡ እየ ዝሓመይ። ምክንያቱ እቲ ኣይዲያል ንሱ እንዲ ነይሩ ተኣኪቡ ፀኒሑ እንተዝኸውን፣ ምክንያቱ ናይ ውዳቤ ተመክሮ ኣለዎ። ኣብ ቲዮሪ ጥራሕ ዘይኮነ እውን ግብራዊ ወርኪንግ ኖውለጅ ኣለዎ፣ ክመርሕ ምኽኣለ፣ እቲ ካልእ ከዓ እቲ ሓይሊ ዘለዎ ከዓ ክነጥር ምኽኣለ እቲ መንእሰይ ማለት እዩ። ኣጋጣሚ ኮይኑ ግን ኣሎ እቲ ውዳቤታት እኮ ኣብ ሲቪል ሶሳይቲ ድዩ ዘሎ፣ ኣብ ፖለቲካዊ ሰልፍታት ድዩ ዘሎ ኣሎ። እቲ መንእሰይ ግን ኢንጌጅ ክገብር ኣለዎ በሃላይ እየ ስቲል። ሕጂ ንሳ እያ እታ ተሪፋ ዘላ። ኢንጌጅ ክሳብ ዘይገበረ ክኣቱ ክሳብ ኣብቲ ዘሎ ውዳቤታት ኣትዩ፣ ነቲ ዘሎ ውዳቤታት ኣብ ውሽጡ ድማ ፕሬዠር ክገብር ክሳብ ዘይከኣለ፣ ኣብኡ እውን ትሬን ኮይኑ ክመርሕ ክሳብ ዘይከኣለ፣ ክሳብ ዘይተቐልቀለ፣ እቲ ቃልሲ ናትና ክነውሕ እዩ። እቲ ዘለና ዓድላት ድማ እቲ ንሓምዮን ንንእዶን ዘለና ወለዶ ከዓኒ ከይተጠቐምናሉ እውን ከዓኒ ዕድመ ዕድመ እንድዩ። እቲ ኔቸር እዩ፣ ሕማቕ ኣጋጣሚ ኮይኑ ድዩ ዋላ ክንቅበሎ ዘለና ማለት እዩ። ክንጥቀመሉስ ክንክእል ኣለና። እቲ ንእሽተይ ወለዶ ሕጂ ንምንታይ እንዳበለስ ክነብር የብሉን በሃላይ እየ። ክንሕወስ ክንክእል ኣለና፣ ኢንጌጅ ክንገብር ክንክእል ኣለና፣ ሪስፖንሲቢሊቲ ክንወስድ ክንክእል ኣለና በሃላይ እየ። በብዘለናዮስ ከምኡ ክሳብ ዘይገበርና፣ እቲ ግዜ እንታይ ክኸውን እዩ? ቃልሲ ናትናስ ክነውሕ እዩ። ሕራይ ግርም፣ ጽቡቕ። እሞ ተሪፋ ዘላ ሕቶ፣ ከመይ ክቃለስ፣ ብመንእሰይ ብኸመይ ክቃለስ ትብልዎ? ነቲ ዘሎ ኩነታት ንምምሕያሽ በየናይ መገዲ ክቃለስ ዘለዎ ትብል? ዳርጋ ሕጂ እውን ዘርኣስላሴ ክምልሳ ጸኒሑ እዩ። ብዝተረፈ ክልተ ሕቶ ኣለዋና። ንአን ጌርና ካልእ ኣይቅበልን እየ። እዘን ክልተ ሕቶ እዚአን ተቐቢልና ኣብ ምዕፃውና ገፅና ክንከይድ ኢና። ስለዚ ዮሴፍ ቀሊት፣ ዮሴፍ ማይክሮፎን ናባኻ። ሰላም ሰላም፣ ስማዕ ዶ ኣሎ? ስማዕ ኣለኻ። መጀመርያ ብጣዕሚ የቐንየልና። ኣነ ሰሎሞን ቀሊት ይበሃል። ኣብ ኖርዌይ፣ ካብ ኖርዌይ ዝቕመጥ። ከምዚ ጌርኩም ዓበይቲ ብዙሕ ተመክሮ ዘለኩም ሰባት ከምዚ ጌርኩም ተመክሮታትኩም ንክተካፍሉ ዝዓደምኩና ብጣዕሚ የመስግን። ብሓፈሽኡ እቲ ክግለፅ ፀንሐ ብዛዕባ ታሪክ ናይ ቃልሲ ኤርትራ ወይ ከዓ እቲ ብዛዕባ ስርሒት ናይ ፈንቅል፣ ኣነ ኣብቲ ግዜ እቲ ኣብ ኣስመራ እቕመጥ ነይረ። ሕጂ ክትገልፆ ከለካ ዳርጋ ክትኣምኖ ከማን ኣይትኽእልን ኢኻ። ብጣዕሚ መስተንክራዊ ዝኾነ ስርሒት እዩ ዝካየድ ነይሩ። ምክንያቱ ናይ ሰለስተ መዓልቲ ናይ ሰሙን ደብዳብን ነፈርትን ብከቢድ ብረትን ኣብ ኣስመራ ከሎ ንቕንቐና ነይሩ። ኣብቲ ግዜ እቲ ኖን ሰብ ክተርፍሲ ህይወት ዘለዎ ቆፅሊ ከማን ክተርፍ ኢልካ ኣይትኣምንን። ንፅባሒቲ ግን ድምፂ ሓፋሽ ክፍት ተበልካ ከዓ ህዝባዊ ግንባር ስርዓት ደርጊ ደምሲስዎ ክብል ከሎ ከዓ እገርመና፣ በቃ ብጣዕሚ ይገርመና ነይሩ። ስለዚ እቲ ቃልሲ ናይ ኤርትራ ብጣዕሚ መስተንክራዊ ዝኾነ እዩ ተኻይዱ። ተጋዳላይ ከዓ ኣብቲ ግዜ እቲ ኮይኑ ዝስምዓኒ፣ ደሓን ሕፅር ከብላ እየ ደስ በለ። ከመይ ገይሩ ወተሃደር ደርጊ ካብ ኣስመራ ንኸልቅቕ እምበር፣ ኣብቲ ግዜ እቲ ኣብቲ ፅንኩር ኩነታት ዲሞክራሲ ወይ ከዓ ሰልፍታት ከመይ ገይረን ምስረታ ዝብል ክስታይ ኣይነበሮን። ዝኾነ ኮይኑ ግን ኣነ ሕጂ እንታይ እያ እታ ሕቶይ፣ ብፍላይ ንደስበለ እየ እታ ሕቶይ ክትምልሰለይ። ኣብዚ ዝተኻየደ ድሕሪ ናፅነት ግን እቲ ስርዓት መጀመርያ ንተጋደልቲ ጠሊምዎም፣ ካብኡ ከዓ ንህዝቢ ከዓ ጠሊምዎ፣ ነታ ሃገር እውን ብፖለቲካን ብትምህርትን ብኩሉ ነታ ሃገር ረማሚስዋ ኣሎ። ሕጂ ኣብዚ ዘሎ፣ ኣብዚ ደገ ዘሎ ወይ ከዓ ኣብዚ ስደት ዘሎ መንእሰይ ከዓ ካብቲ ስርዓት ሽሕ እኳ እንተወፀ ካብ ኢዱ፣ ኣብቲ ትሒቱ ካብቲ ውዳቤ ናይቲ ስርዓት እንተምለጠ፣ ንባዕሉ እውን እናተወዳደበ ኣብቲ ምቋም ኣይዕረፈን። ግን ሓደ ሰንሰለታዊ ዝኾነ ውዳቤ ፈጢሩ ግን ነዚ ስርዓት ክገጥሞ ኣይበቕዐን። ወላ ሓንቲ ማለት ሲ ኣብ ቀፃሊ ኣብ ነንሕድሕዱ እናተፈናጨለ ክሳብ ሕጂ እዚ ኩሉ ዓመታት ይኸይድ ኣሎ። ስለዚ ኣነ ከም ተመክሮ ንሓው ደስበለ ናይ ሓያል ዝኾነ ውዳቤ ከም ዝነበረካ ፈልጥ። ኣብ በዓል ሚላኖ እንታይ እዩ እቲ ፀገም ኢልካ ትግምግም? ምክንያቱ እቲ ስርዓት ኣብ ውሽጡ ነቲ ደንበ ተቃውሞ ኣትዩ ስለ ዝበታትኖ ድዩ? ወይ ከዓ ከምዚ ብዙሓት ንብሎ ባይታ ስለ ዘይረኸብና እቲ ውዳቤ ሰንሰለታዊ ዝኾነ ውዳቤ ንኸይንገብር፣ ከምዚ ኣብ ትግራይ ኮይኑ ኢትዮጵያ ኮይኑ ዝግበር ቃልሲ ባይታ ስለ ዘይረኸበ ድዩ ከምኡ ኮይኑ ዘሎ? ወይስ እቲ መንእሰይ እዩ እኹል ዝኾነ ባይታ ስለ ዘይፀንሖ እዩ ብናትካ ተመክሮ ምስዚ ዝነበረ ኣነፃፂርካ፣ ምስዚ ዝነበረ ትገብሮ ዝነበርኩም ኣብ ኤውሮጳ ትገብሮ ዝነበርኩም ውዳቤ ብኡ ክትምልሰለይ፣ ብፍላይ ንደስበለ እያ እታ ናተይ ሕቶ። ሕራይ ኣኽበረት። ደስበለ፣ ቅድሚ ምምላሽካ ኣነ ቻው ክብሎም ነዞም ብፆት ኩሎም፣ ሰዓት ኣኺላትኒ ኣላ። ሕራይ ዓብደላ። ኦኬ። ወዲና። ሰላም በሉ። ቻው ቻው ኩሉ። ቻው ቻው ኣምባሳደር። ኣብ ካልኣይ ግዜ። ቻው ቻው፣ የቐንየልና። Thank you, thank you፣ የቐንየልና። የቐንየልና። የቐንየልና፣ ብልቢ ነመስግን። ሕራይ ኦኬ። ኣኽበረት፣ ኣነ ቅድሚ ምምላሰይ እታ ሕቶ ካልኣይቲ ናይ ኣኽበረት እሞ ክንወስድ፣ ብኣ ክንዓጹ ኢና፣ ድሓር ኣብ ለበዋታትን ገለን ኣቲና ክንዓጽዋ ኢና ማለት እዩ። ኣኽበረት ኣለኺ ዶ? ብጌጋ እያ መስለኒ ኣልዒላ ኢዳ። ኦኬ፣ ሕራይ ደሓን። እሞ እታ ናባይ ዝተላዕለት ሕቶ ክምልሳ ክፍትን። እንታይ እዩ እቲ ፀገም? ብሓፈሽኡ እንታይ እዩ እቲ ፀገም? ምኽንያት ፀላኢ ድዩ ወይስ ናይ ኩልና ጉድለታት ኣሎ ዝብል ሕቶ እንድዩ ብሓፈሽኡ። I think ድምር ናይ ኩሉ ክበሃል ይከኣል ይመስለኒ። በቲ ሓደ ወገን ፀላኢ እውን እንተኾነ ዝተፈላለየ ኣጀንዳታት እንዳሰርዐ ኣብቲ ኣጀንዳታት ዕንክሊል ንክንብል፣ ኣብቲ ንሱ ዝሓንፀፆ ኣጀንዳታት ዕንክሊል ንክትብል ብርቱዕ ቃልሲ ከም ዘካይድ ዝከሓድ ኣይኮነን። እዚ ግን ክንፈልጦን ክንሰግሮን ዝግበኣና ነገራት ኮይኑ ይስምዓኒ። ምኽንያቱ ብዙሕ ግዜ ከዓ ብኡ እንዳመኽነና ክንነብር ቅቡል ኣይኮነን። ቅቡል ኣይኮነን። ፀላኢ ስርሑ ይሰርሕ ኣሎ። ንሕና ዕማምና እንታይ ክኸውን ኣሎ? ዕዮ ገዛና ክንገብር ይግበኣና። ግን ኣብዚ ቁሩብ ክጥቀስ እውን ዘለዎ በቲ ሓደ ወገን ዋሕዲ ንቕሓት ኣሎ። ኣብቲ ብሓፈሽኡ ክትዛረብ ከለኻ ኣብ ህዝብና ማለት እዩ፣ ብፍላይ ከዓ ኣብቲ መንእሰይ። ብፍላይ ብመንእሰይ ክንዛረብ ተኮይንና እቲ ዝሓለፎ መድረኽ ካብ ኤሪትራ ጀሚሩ ካብኡ ዝተምሃሮ ነገር የለን። እቲ ዝነበሮ ከምቲ ዓንተወይ እውን ዝበሃል ዝነበረ እቲ ዝነበሮ ንኸጥፍእን ብሓንጎሉ ንኸይሓስብን ዝተኻየደ ፃዕርታትን ንርኣዮ ኩሉ እዚ ናይ በዓል ሳዋ ብሓቂ ጎንፂ ጥራይ ዝነገሰሉ ኩሉ ብወተሃደራዊ መን እዩ ትማሊ ክግለፅ ሰምዕ ነይረ። እንታይ ይግበር ኣብ ሳዋሲ ብሓቂ ቀሊል ክሳ ኣይኮነን። በዚ ዝሓለፈ መንእሰይ እሞ ከዓ ኣብ ንኡስ ዕድሚኡ ካብ ወለዱ ተነፂሉ ኣብቲ ከምዚ ዝኣመሰለ ስርዓት ኣትዩ ክመሃሮ ዝኽእል ነገር እቲ ዝነበሮ ዝተምሃሮ እውን ከጠፍእ እንተዘይኮይኑ ካብኡ ክመሃሮን ክቐስሞን ዝኽእል ፍልጠት ዋላ ሓንቲ የለን። ንሱ ጥራይ ዘይኮነ ካብ ስድራ ክመሓላለፈሉ ዝግብኦ ባህርያትን ክመሓላለፈሉ ዝግብኦ ክብርታትን ንገዛእ ርእሱ ኣይቀሰመን። እቲ ሕብረተሰብ ብምሉእ ስለ ዘይቀሰመ ማለት እዩ። ስለዚ ኣብ ከምዚ ዝኣመሰለ ኩነታት ከሎ ናብ ስደት ይስደድ። እቲ ናይ ስደት ህይወት እውን እንተኾነ ብቐሊል ኣብ ሓድሽ ኩነታት ኣትዩ ብዙሕ ቅሳነት ዝኸልእ ህይወት ስለ ዝመርሕ ዘሎ እዚ ንገዛእ ርእሱ ኣብ ሓደ ርጡብ ዝኾነ ተመክሮ ቀሚሱ ኣብ ቃልሲ ንክሳተፍ ኩነታት ኣይኮነን። ብሓፈሻ ከዓ ኣጥፋያ ሚዩት ግበራ። ኦኬ። ስለዚ እዚ እቲ ዝተፈላለየ ነጥብታት ኮይኑ፣ በቲ ካልእ ወገን እውን እቲ ዘሎ ውድባትን ከምቲ ክግለፅ ዝወዓለ እቲ ዘሎ ምንቅስቃሳት እውን እንተኾነ ነንሕድሕዱ ተሰማሚዑ ኣብ ክንዲ ኣብ ሓደ ርጡብ ሓሳብ፣ ኣብ ሚኒመም ፕሮግራም ተሰማሚዑ ክሰርሕ ዝጅምር እሞ ነቲ ሰብ እውን ሞራልን ፍናንን ኣብ ክንዲ ዝህቦ ኣብ ነንሕድሕዱ ክበላላዕ እሞ ከዓ ብዝጠቅምን ዘይጠቅምን ሕቶታት ተፈላለዩ ጎተት ክብል ስለ ዝረአ ንሱ እውን ናቱ ተራ ህልዎ። እዚ ማለት ግን ከምቲ ዓብደላ እውን ዓንተወይ ክብሎ ዝፀንሐ፣ ዋ እቲ መንእሰይሲ ናይ ገዛእ ርእሱ ተበግሶ፣ ናይ ገዛእ ርእሱ ዕላማ ነቲ ስርዓት ንምቕያር ክሕንፅፆ ዝግብኦ፣ ሓንፂፁ ክቃለሰሉ ዝግብኦ ብዙሓት ምሁራት ኣለዉ። ካብቶም መንእሰያት ስደት ተሰዱ መንእሰያት ሲ ዳርጋ ብዙሓት ሓያሎ ኣለዉ። ፅቡቕ ዝኾነ ናይ ትምህርቲ ደረጃ ቀሲሞም ነቲ ኩነታት ኣፀቢቖም ዝርድእዎ። ስለዚ ናቶም ተራ እንዳዓበየ ክኸይድን ከም መንእሰይ መጠን ከዓ ነቲ ካልእ እውን ክስሕብዎ ስለ ዝኽእሉ ኣብዚ ኩነታት እዚ ምናልባት እቲ ጉድለት ናብ ሓደ ሸነኽ ጥራይ ምፅጋዕ ዘይኮነ፣ ነፍሲ ወከፍ ሰብ፣ ነፍሲ ወከፍ ብጉጅለ መልክዕ እውን እንተርኢናዮ ነነቲ ፃዕሩ ዘይምግባርን ዝኣክል ምንቅስቃሳት ዝኣክል ምትብባዓት ዘይምክያድን ሓደ ካብቲ ጠንቂ ኮይኑ ይረአ ማለት እዩ። ስለዚ ኣነ ብሓፈሽኡ ክብሎ ከለኹ ኣብዚ እዋን እዚ ምናልባት ቁሩብ እቲ ናይ ይኣክል ይኹን ናይ ዝተፈላለዩ ምንቅስቃሳት ምዕባለ ቁሩብ ተስፋ ዝህብ ምንቅስቃሳት ኮይኑ ኣሎ። ስለዚ ኣብቲ ዝሓለፈ ከምዚ ስለምንታይ ዘይኮነ ከምዚ ክኸውን ነይርዎ እንዳበልና እውን ኣብ ክንዲ ክስታይ ምግባር ነዚ ተበጊሱ ዘሎ ምንቅስቃሳት ከነደንፍዖን ኣብ ዘዘለናዮ ቦታታት ኣብ ዘዘለናዮ ከተማታት ዝኣክል ኣበርክቶ ከነበርክት ክንፅዕር ክንክእል ኣለና ዝብል ክሳይ እዩ ዘለኒ። ስለዚ በዚኣ ክገልፃ ደሊ። ሕራይ፣ ብዝተረፈ ግዜ በሊዕና ኣለና። ዝኾነ ደሓን ዝኾነ ክትዕ ከም ዝነበረ፣ ትምህርቲ ሓዘል ክትዕ ከም ዝነበረን ከም ተምሃርኩምሉን ተስፋ እንዳገበርና፣ ኣብ ብለበዋታት ክንዓፂ ኢና። ሓደ ሓደ ለበዋታት እንተ ደኣ ክህቡ ዝደልዩ እዮም ኮይኖም ብለበዋ ክንዓፅዎ ዝሓሸ እዩ። እወ፣ ደስ በለ ብዙሕ ግዜ ወሲድና ስለ ዘለና ምናልባሽ ኮንክሉዲንግ ዝኾነ ስቴትመንት እንድሕር ኣለዎም ኮይኖም ኣብርሃምን ዘርእስላሰን ብኡ ጌርና ክንዓፅዎ ንኽእል ኢና። መብዛሕትኡ እቲ ርእይቶታት ከዓ ገሊኡ ክስታይ ስለ ዝነበሮ፣ ለበዋታት ስለ ዝነበሮ ነዊሕ ከይንሕዞ ነቲ ሰብ፣ ኣይ ቲንክ 2 ሰዓትን ገለን ጌርና ኣለና መስለኒ። ኣራይ እሞ ኦኬ፣ ብርኽቲ። ኦኬ፣ ኣበኒ ኣነስ ኣብዚኣ ንእሽተይ ሓንቲ እንታይ ዝበሃል ኣላትኒ ርእይቶ ላህኒ ቢስቶ ኩልና ኣብዚ ተኣኪብና ኣለና። ካብዛ ናይ ፈንቅል ክስታይ ውፅእ ኢለ ክዛረብ፣ ንሕና ኤርትራውያን ሲ ብዙሕ ጉዳይና ደይኮነስ ጉዳይ ካልኦት ከማን እንዳዘበልና ንኸይድ ኣለና። ሓንቲ ዝብላ ዝኽእል ኩልና ኣብዚኣ ከለናስ 20,000 ዝኾኑ ኤርትራውያን ጠፊኦም ኣለዉ እንዳበሉና ስቕ ኢልና ኣብ ገዛና ኣለና። ወላ ሓንቲ ዝተወሰደ እንታይ ዝበሃላት ዝረኣኽዎ የለን። ስለዚስ ኣብ ዘለናዮ ሕጂ ካብ ብዙሕ ቦታታት ወፂና ስለ ዘለና ኣብ ዘለናዮ ቦታታት ብልናስ ቁሩብ ክንንቀሳቐሰሎምን ኣብ ዝምልከቶ ኣካላትን ከድና ክንዛረበሎም ክነእውየሎም ደይምኽኣልና ከማን ቁሩብ ኣብ እንታይ ኣብ ስክፍታታት የብለና ኣሎ። ስለዚስ ነዚ ከዓ ክንሓስበሉ ኣብ ደለኹሞ ቦታታትን ኮንኩም ከዓ ነቲ ዝግበር ዘሎ እንታይ ነቲ ወገንና ኣፍ ንኹነሉ ክብል እየ ዝደሊ። የቐንየለይ። ኦኬ፣ የቐንየለይ። የቐንየልና። ግርም። ዘርኣ ስላሴ፣ ገለ ክሳት እንተልይኩም ለበዋ። ኦኬ፣ ታንክ ዩ፣ ደስ በለ። እቲ ዝበሃል እኮ ተባሂሉ ይመስለኒ። እቲ ኣነ ሓንቲ ክብላ ዝደሊ እንታይ እያ፣ እቲ እኩብ ድሙር ናይቲ ብምሉእ እቲ ስርሒታት ናይ ግዜ ገድሊ ነታ ንፈትዋ ሃገር ሂብና እዩ። ሕጂ እቲ መንእሰይ ግን እቲ ሓላፍነት ናቱ ክስከም ኣለዎ በሃላይ እየ። ከምቲ እቲ ኣብ ግዜ ቃልሲ ንናፅነት፣ ንምድላይ ናፅነት፣ ግዜ፣ ገንዘብ፣ ዕድመ፣ ህይወት ዝተኸፍለ፣ እዚ ኣብ ዕድል ረኺቡ ናብ ደገ ወፂኡ ተሰዲዱ ዘሎ መንእሰይ ድማ ኣብ ክንዲ እንታይ ሂብካኒ ዝበሃል እቲ ሓላፍነት ናቱ ክስከም ኣለዎ በሃላይ። እቲ ሓላፍነት፣ እቲ ዝበለፀ እቲ ዕድል እንተ ንገብር ነርና፣ ከምቲ ቁቢት ድዩ ዝበላ፣ ኩሉ እቲ ገዲም ተጋዳላይ ኣብ ሓደ ደንበ ፀኒሑ ነይሩ እንተዝኸውን ፅቡቕ ነይሩ። ሕጂ እውን እታ ዝፅዋዓ ንሳ እያ። ኩሉ ሓደ ከይኮንካ ለውጢ ክተምፅእ ኣፀጋሚ እዩ። እቲ ዓቢ ወለዶ ናብኡ ዝጥምተሉ ስታይ ክፍጠር ይምነ። ናተይ ፃውዒት እዩ። እቲ መንእሰይ ከዓኒ ክኣትዎ ክኽእል ኣለዎ። ነቲ ዘሎ ውዳቤታት ኣትዩ ክደፍእ ክኽእል ኣለዎ። ክሳብ ዘይደፍአ ብደገ ኮንካ ተዓዛባይ ጥራሕ ኮንካ ሓሚኻ ጥራሕ ዝመፅእ ለውጢ የለን በሃላይ እየ። ከምኡ ክሳብ ዘይገበርና ቃልስና ክነውሕ እዩ። ኣብ መጨረሽታ ክብላ ዝደሊ፣ ብዓዲ ዝግበር እዚ ወግሐ ፀብሐ ዝወሃብ መብፅዓታት በቲ ኣብቲ ሃገር ዘሎ ስርዓት ክትግበር ከም ዘይክእል ዝሓለፈ 30 ዓመት ምሂርና እዩ። ሕጂ እቲ እንኮ ዘለና ኣማራፂ ከመይ ጌርና ንቃለስ፣ መንእሰይ ድማ ነዚ ቃልሲ ከመይ ገይሩ ይመርሖን ይሕወሶን በሃላይ እየ። የቐንየለይ። ሕራይ ግርም፣ ኣብርሃም ገለ ለበዋ ተልይኳ ተዘይኮነ ክንዓፂ ኢና ማለት እዩ። ኣነ ሓንቲ ዝላበዋ ነዚ መንእሰይ፣ ነቲ ቀዳማይ ወለዶ ኦሮማይ ኣባሽኩማ ኦሮማይ ሕጂ ደኣ እንታይ ክኸውን ቀምሻ ኣደይ ሓንኮለኒ ኣብ ገለገለ ይረአዩ። ግን ሓንቲ ከም ለበዋ ዝብሎም መሰል ብናትካ ፃዕሪ ኢኻ ተምፅኦ፣ ዝልግሰልካ ኣካል የለን። ስለዚ ንስኻ ተቓሊስካ ከምቶም ቅድሚ ሕጂ ካብ ጌግኦም እንዳተማሃሩ ዘፅንሑና ዓበይቲ ኣሕዋትና፣ ንሕና ከዓ ካብ ናቶም ተመክሮ ዝሓሸ ዕድል ረኺብና ንስኻትኩም መንእሰያት፣ ነቶም መንእሰያት ማለት እየ፣ መሰልሲ ስቕ ኢሉ ብሰፊ ኣየቐብለካን እዩ። ኣይመፀን፣ ባዕልኻ ኢኻ ተረጋግፆ። ልክዕ እዩ፣ እቲ ዓቢ ወለዶ ምኽሪ ይህብ፣ ክስዕብ ይኽእል፣ እንተዘይኮይኑ መንእሰይ ኣብ መሰልካ ባዕልኻ ኢኻ ክተምፅኦ ትኽእል። የቐንየለይ ወዲየ። ሕራይ ግርም። እሞ የቐንየልና ንኩልኹም ኣቕረብቲ መደብ ኮነ ዋላ ንተሳተፍቲ፣ ብዙሕ ትምህርቲ ከም ዝረኸብኩምሉ ተስፋ ንገብር። ስለዚ ምናልባት ኣብ ቀፃሊ እዋን እውን ብከምዚ ዝኣመሰለ መደባት ክንራኸብ ንኽእል ንኸውን። በብወገንና ከዓ በብዝከኣለና ኣብቲ ዘሎ ቃልሲ ከነበርክቶ እንኽእል ኣበርክቶ ክንገብር ናይ ኩልና ትምኒትን ፃውዒትን እዩ። ስለዚ በዚ ክዓፁ ደላ ኣነ። የቐንየልና።